أبي شمين كيوم نطم سفكروا أحفرهم سلام أكيد كابرهان زولعك هنن صلحتك أحفرهم كم سمكا أحفرهم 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 بصحهم كماميرهم أطوار تخمروا مسيلهم نيروا فطرتهم بصحروا أحفرهم موني تخالل أختهم يحزنوا لكت سحرتهم وجو يكدنوا محلى ميكت زانتا زحابيو سلكي الوفترت سيطان زساسيو عمز مغنتهم لغيتنا ماتهم زاقيهم شنيحا أخيلا سحاتهم سلام تخطاتلتنا هذا الشانل كما يتخونوا تبوك تكونوا ناي وتر تمنيتنا يو لومون عبيتن أقدستن زبلنا يوم زيناتات حزنا لكم قريبنا لنا بدرجة عالم بزع من قصقاسات يزقبر زلو بفلا يزم عبيت هاقرا زخدو زلو تاب منم قزين لعلي أغالبوني ميديا ويونا غالبوني عالم زسعب كنتاتي ومهنياتو بقليلو نابتفقاتنا عالم كم عبل زخل قداي ونسلن رزلنا يو سلازي أمونغو نيتون راشيان زغبر زلو امونغو امريكان تشاينان زغبر زلو امونغو توم كالوت ريجنال باور زغبر زلو نبمولو تعلم عبص الواي غيرلو زلو لالو كله دما ابز قربا وان دما حدا عب مصيحت ناي معرباو عالم امونغو ايرتران ايثيوبيان ون كينات كغاطم يخلي زبل حدا حبريتا اوصيوم الله منغس ايرترا دما ملسي يبللو نزون كليتيو مستناي زوبانا زغبر زلو فلاي بوغن ايثيوبيا زغبر زلو بزو حبريتاتات اتا عايزنا خنرينا لايك مقبار سبورت مقبار سام مودة ما تخطاتلو قبص أويان ونزو كونتات زي دارقا مزميزوم بسفي حكو زاربولو جميرو مالو مجمر ياقن إذا حجي زرلو بس كبزا قداسي معبالو زرلو نجمر بخاليك جمر حسيباني رقن زيها قداسي نتالوا أوكي ريو زرلوهم ناينيتو مراحيزي ناينيتو جنرال سكرتر زرلو يو مارك روتو بحال حدا قداسي حبريتا يهبالو. Good morning. This morning, a delegation from the Republic of Korea, a close NATO partner, briefed the North Atlantic Council and our other Indo-Pacific partners, Australia, Japan, and New Zealand, on North Korea's growing involvement in Russia's illegal war of aggression against Ukraine. ስለዚህ እንታይ እዮም ዝብሉ ዘለዉ እዚ ዘረባ እዚ ከገማድሕዎ ቀድኒዮም እዮም ኣብ ገለ ነገር ክምዕብል ምዃኑ ድማ ዳርጋ መብዛሕትኡ ሰብ ተረዲእዎ ነይሩ ስለዚ ብመንገዲ ኔቶ ናይ ሰሜን ኣትላንቲክ ሓይሊ ዝብልዎ እውን እዚ ወታደራዊ ክንፊ ናይ ምዕራባዊ ዓለም ክንብሎ ንኽእል ኢና እንታይ ዝብል ዘሎ ሰራዊት ናይ ሰሜን ኮርያ ኣብ ራሽያ ኣትዩሎ ሰራዊት ናይ ሰሜን ኮርያ ናብ ራሽያ ምእታዉ ክልተ ልኡላውያን ሃገራት እዮም ንዝተፈላለየ ዕላማ ክኣትዉ ይኽእሉ እዮም እንታይ ትሕቶ ራሽያ ዝበሃል ሃገር ኣዝዩ ዓብዪ ሃገር እዩ ስለዚ ሰራዊት ናይ ዓዲ እንግሊዝ ንስልጠና ናብ ኣሜሪካ እንተኣትዩ what is the big deal ወይ እውን ሰራዊት ናይ ኣሜሪካ ንጀርመን እንተኣትዩ ኣብ ጀርመን ዓመታት ተቐሚጡ ኣሎ ፀገም የብሉን እዩ ዝበሃል ሰራዊት ናይ ሰሜን ኮርያ ንራሽያ ኣትዩ ግን ላዕልን ታሕትን እዮም ከብልዋ ቀኒዮም ዘሎ ሕጂ ኸ እንታይ ክብሉ ጀሚሮም ኣለዉ ሓድሽ ምዕባለ ርኢና ኣለና ሳተላይትስ ኢሜጅስን ከምኡ ድማ لوخ كاب دبوب كوريا زمتة ذهبنا حبريتا يبلو وزي سلمتها يتكملوا له نتكوينات أمونغو يوكرين راشان زلو حدش معبالك تولو سلز دليو زخا من ريج أنا أمريكا خصاب زقبر يوم ولا زلق زبلو زلو بر نابي قصهم خدم خانم أنفتهم ردوا ناخوني متصار. The delegation included senior representatives from the Republic of Korea's National Intelligence Service and Ministry of National Defense. Allies also shared their intelligence assessments. Today, I can confirm that North Korean troops have been sent to Russia and that North Korean military units have been deployed to the Kursk region. The deployment of North Korean troops represents one
a significant escalation in the DPRK's ongoing involvement in Russia's illegal war. جنتاي زبل زلو أنا مرة قصي بالله كونفيرم يقبر له سراويت ناي سمين كوريا أب كورسك ريجنز بحال أنت سراويت ناي يوكرين أو وش راشا أتيز واقع زنبره ناب يوكرين أتي يكون زبل زلو ريول لهم سراويت ناي يوكرين أو وش راشا أتيز واقع نيرو أرجعون لهم سلازم انتهي كل يوم يرملو سراويت ناي سمين كوريا سراويت ناي راشا قينو أبتناي كورسك ريجنز زلو أبو كواغو جميرو مالو أبو أتيهم كم زلو كرغاغ صفاتو زيد ما سمين كوريا أب حدا جنيا من قد تمت كم زلات سمين كوريا زلنا كنا تادما وتري نفزل على درجة يديب كم زلون راشاون اسكاليشن ويون نت وتري وسيخاتو كم زلا يوم زبل زلو بس قد ايزي ني نيتو بغميو كسال وزغل معناتو كلنا كم دري زلنا اب يوكرين انتاي زي وهاب زلو بليوناتن ገንዘብ ዝትመን ኣጽዋርን ኩሉ ዓይነት ሎጂስቲክስን ንዩክሬን ይወሃባሎ ክንደይ ኣሰልጠንቲ ናይ ሰራዊት ብኩሉ ዓይነት ቴክኒካዊ ናይ ስለያዊ ናይ ኩሉ ድማ ካብ ኔቶ ካብ ኩለን ሃገራት ኤውሮፓን ኣሜሪካን ኣብ ዩክሬን ኣትዮም ይሕግዙ ከም ዘለዉ ፑቲን ብተደጋጋሚ ኢሉ ኣለዉ እዮም ይሕግዙ ከም ዘለዉ ዋላ ኣሜሪካውያን ኬላታት እውን ዝእመንሉ ሓቂ እዩ ስለዚ ብወገኖም ዝገብርዎ ዘለዉ ኩሉ ሓቂ ኩሉ ኖርማል እናኾነ وجن راشا زجبر زلو زخوني يكون حجز كسب كندي أجانينهم يقربوهم زلو سلمت هزم سالكم زلو بس يقول دايزي راشا أباي هجريا كنت مكتوب تخليها ما كتاتون هلا درو تسعر لا تسعم سيت تسعم كوينهم زلج راشا تسعر سلازلا تدفع سلازلا يوكرين تودق سلازلا قال لنا جرك جبرك خلولهم سعرتنا يوكرين دما نيتو نيوروبا أمريكا اتزعبي وردت يخوينهم زلو كاب أفغانستان تسعرهم it's okay كاب فيتنام تسعيرهم دحان اليوم نعيش هاجرات يوم بعلنا هنا قديفنا قال لكم بقول يوم اب كوري اب يوكرين مسعرهم قن فيت مس راشا يوم قد يوم زلو راشا تسعرهم سلازلا اوتوماتيكالي لان كان زوز لحد رانكينج اب كالك زي حمزالكم سراويتنا عالمنا زبرت اعتبها لحد رانكينج زوزه سراويتنا راشا قصر حد غين له قداماي زبرت سراويت ناي راشا دحرينا امريكا تسعر له لان ده مالتيو درونت بالانس ناي باورن سيلنا وتهدروا عقمنا عالمنا كومبليتلي سلازغيرو زلو امريكا بفصون كوحات ايكلني نراشا كي سعرت مس تشاينا خدقط ما يتخلنيا نا تشاينا سراويت مبراب عايز سرع معناتو ابعدو كينات ياتون جن زلو تكنولوجي دماصنه لكريكم حدش تكنولوجي ناي وتهدراوي زاربول زلو مالتي داي جزي እዚ ጉዳይ እዚ ኔቶ ናበይ ገጹ ይከውን እንጂ ኔክስት ስቴፕ ናቱ እንታይ ይከውን ዩክሬን ስቂላ ወዲቓ ክትሰዓር ስቂል ክርኢ ድዩ አይ ዶንት ቲንክ ሶ ገለ ነገር ክገብሩ ክፍትኑ እዮም እንታይ እዩ ዝገለ ነገር ናይ ብሓቂ ዘሰክፍን ስግዓት ዝፈጥርን ኩነታት ኢና ንርኢ ዘለና ኦፍ ኮርስ ምርጫ ናይ ኣሜሪካ እቲ ዝዓበየ ነጥቢ ይከውን ክንሪኦ ኢና ምርጫ ናይ ኣሜሪካ ኤውሮጳ ብኸመይ ይዳለውሉ ከም ዘለዎ ፅንሒ ለከርየኩም እዚ ከዓ ኩሉ ነገር ዝተተሓሓዘ እዩ ዶናልድ ትራምፕ ፅቡቕ ደረጃ እናመፀ ይመፅእ ኣሎ እዚ ንባዕሉ ድማ ነቲ ዘሎ ኩነታት ብፍላይ ብወገን ኤውሮፓን ብወገን ኔቶን ዘሎን ስግኣት ናቶም ጥር ዝያደ ይብዎ ዘሎ ፑቲን ከነ ዝመሊሰውሉ ነይሩ እንታይ ይኮን ሰሜና Two, yet another breach of UN Security Council resolutions. And three, a dangerous expansion of Russia's war. NATO calls on Russia and the DPRK to cease these actions immediately. The deepening military cooperation between Russia and North Korea is a threat to both the Indo-Pacific and Euro-Atlantic security. It undermines peace on the Korean peninsula and fuels the Russian war against Ukraine. ሕጂ እንታይ እዮም ዝብሉ ዘለዉ እዚ ነገር እዚ ኣነ ንዓይ ከም ኤርትራዊ ኮንካ ክትሰምዖ ከለካ ብጣዕሚ ከገድሰካ እዩ ዝግባእ ልክዕ እቲ ተነፅሎ ኣብ ልዕሊ ኤርትራ ገይሮምማ ዝነበሩ ንሰሜን ኮርያ ካብኡ ዝብርትዕ ተነፅሎ እዮም ገይሮምላ ነይሮም ስለምንታይ ሰሜን ኮርያ መቀናቅንታ ደቡብ ኮርያ ማለት ከኣሜሪካ ክትብሎ ትኽእል ኢኻ ኣሜሪካ ሰፊሕ ዝኾነ ወታደራዊ መደበራት ኣለዎ ኣፅዋር ኣለዎ ከም ሕሱም ኣፅዋሪ ዝሸጠላ ክሳብ ዓንቅራ ዕጢቕዋ ዘሎ እዩ እዚ ኩሉ እናተገብረ ከሎ ንሰሜን ኮርያ ማንም ንከይሕግዛ ድማ ይኽልክሉ ነይሮም ኩሉ እቲ ዝኽእልዎ ሰሜን ኮርያ ባዕሎም እዮም ዝገብርዎ ነይሮም ሕጂ ግን መጀመርያ ነቲ ናቶም ዕፅዋ ኮምፕሊት በርዒኑ ሰሜን ኮርያ ምስ ራሻ ጥብቂ ዝኾነ ትሬኒንግ ይገብር ኣሎ ከምኡውን ናይ ወታደራውን ናይ ካልእ ቁጠባውን ሽርክነት ገይሩ ኣሎ ፑቲን ድማ ፅቡቅ ገይሩ ካልኩሌት ገይርዎም ኣሎ ኣሜሪካ ኣብ ዩክሬን ጥራይ ተዋጊእካዮም ትርጉም ከም ዘይብሉ ምክንያቱ ኣብ ዩክሬን ራሻ ትዳኸመሎም ኣለ ኣሜሪካ ግናይቲ ትንከፍን እያ ዘላ ስለዚ ንኣሜሪካ ክሳራ ክትእትወላ ትኮይንካ ኣብቲ ዝሕማ ቦታ ክትከይድ ኣለካ ንጃፓንን ንደቡብ ኮርያን ሴኪሪቲ ጋራንቲ ባተን ኣላ መዓት ቢልዮናት ከፍልዋ ንሳ ግን ኣነ ክከላኸለልኩም እየ ኢላቶም ኣብኡ ግን እቲ ዝዓበየ
سمين كوريا الحيال سمين كوريا تحيل كايو نا أمريكا حيلي نابو كم زغوي كتغبريغا تشاينا وانتو دولي نغريزي ስለዚ ንቻይና ንበይኖም ከይቁርቁርዋ ሰሜን ኮርያ ሓያል ክትከውን ድማ ይደልዮም ሰው ካልኣይ ኢራን ዝበሃል ሓይሊ ድማ ንእስራኤልን ንኣሜሪካን ድማ ሓይሎም ኣብኡ ከም ዝወርድ ገይርዎ ስለዚ ንኢራንን ንሰሜን ኮርያን ፅቡቅ ዝኾነ ወታደራዊ ዓቕሚ ብምሃብ ፑቲን እንታይ ገብሮም ኣሎ ነቲ ኣብ ዩክሬን ተኣኪቡ ዝነበረ ሓይሊ ናይ ኣሜሪካን ናይ ኤውሮፓን ፋሕብትን ከም ዝኣትወን ንዩክሬን በይና ገዲፎማ ገለ ዓቕሞም ንእስራኤል ካልእ ዓቕሞም ድማ ንኤስያቶም ቀንዲ ዘገድስዎምን ዘርብሕዎምን ናብኦም ከም ዝኸይድ ገይርዎ بو منصر كنريو خلنا دما كوينات نا يوكرين ناتروخ ماشي زخي زلو ات استراتيجي ناي بوتين زفطرو تصعنيو ازخا ناي بحق حركاتي سمارت زخونه استراتيجي ناي بوتين يوم زبلو بزحت امريكاويين زبلكم امريكاويين سكولرز سلامتاي بينو هذا هاجر يزلو زحجزو زلو هاجرات ما ناشتيو بمنصر ناي معرباو عالم كتريم خلاها قطباناتهم نشتيو وتهدروا عقمناتهم كادروتيو ፑቲን ግን ራሻ ሓያል ሃገር ስለ ዝኾነት ዓባይ ሃገር ስለ ዝኾነት ኣገደስቲ ውሑዳትን ውፅኢታውያን ወታደራውያን ሓይልታት መሻርክቲ ኣለዎ ስዑድያ ዶገለ ደወል ሓንቲ ክገብርሉ ይክእሉን እዮም ንቁጠባ ንንግዲ ጥራዮም ክጠቅምዎ ዝኽእሉ ንዲፕሎማሲ ንፅልዋ እዮም ክጠቅምዎ ዝኽእሉ ሰሜን ኮርያን ኢራንን ግን መሰረታውያን ኣገደስቲ እዮም ስለዚ ክልትኤን ሃገራት ድማ ካብ ራሻ መዓት መክሰብ እዩ ዘለወን ኢራን ንኣብነት ንእስራኤል ትብድሃ ዘላ ራሻ ስለ ትሕግዛ ዘላ ወይ እውን ስለያዊ ሓበሬታ مكلخال صار مكلخال لاي نفرتي ميسايلاتا كم زحيل تقبرلا سلازي كل زي نغرات سي نتي دايناميكس وي ون ناي حيلي بالانس ناي عالمنا كم زغير يقبروا له ايران اسرائيل كتودادر يلو زحاسب سباي نبرن ايران زارغيو زتاغديو قلنا تبعلي يزرب نيرو انت خونا ግን ኣብ ዓውደ ኩናት ንሪኦም ኣለና እስራኤል ወላ ሓንቲ ዝረአ ፍሉይ ነገር ክገብራ ይከኣለትን ብተመሳሳሊ ራሽያ ንሙሉእ ምዕራባዊ ዓለም ኔቶ ኩሉ ነገር ተኣኪቡ ኣብ ዩክሬን ወላ ሓንቲ ክገብራ ይከኣለን ሰሜን ኮርያ ድማ ሕጂ ምስ ራሽያ ብቐረባ ክሰርሕ ነቲ ኒኩለራዊ ዓቕሚ ይኹን ካልእ ዓቕምናቱ ቁጠባዊ ይኹን ካልእ ፀገማቱ ራሽያ ትፈትሓሉላ ሰራዊት ናቱ ድማ ምናልባት ስልጠና ክወስድ ካብቲ ዝበለፀ ሰራዊት ናይ ዓለምና ተባሂሉ ዘሎ ናይ ራሽያ ስልጠና ክወስድ መፅኡ ኣለዎ ልክዕ ቻይና ብዙሕ ግዜ ምስ ራሽያ ትሬኒንግ ዝገብሩ ዘለዉ ምክንያቱ ካብ ሰራዊት ናይ ራሽያ كمهار زي دلاب زوان زعدل طلو كل يخدق عمله زغل of course قالوا نعيش هاجراتون بجزين نابو خدام مخانم فلوتيو ازي هذا كابتي ابزوان زي ازارابي ارست زليو ملسنا بوتين تاي نبره كنغركم ياج Pyongyang has already supplied Russia with millions of rounds of ammunition and ballistic missiles that are fueling a major conflict in the heart of Europe and undermining global peace and security. In exchange, Putin is providing North Korea with military technology and other support to circumvent international sanctions. This underlines the importance of democracy. زي حرك هون كله نابز تجمتين نابزريو فلاديمير بوتين كان تايلو لنكنا ناس قدايزي درو بنصر مليش لهم نيروس كسم عوابزي. President Putin responding for the first time to what South Korea says are satellite images of North Korean troops at Russian bases. The US says North Korea's leader, Kim Jong-un, has sent weapons and now thousands of his soldiers to Russia. Mr. President, satellite images are said to show North Korean troops here in Russia. What are they doing here? And wouldn't that be a massive escalation in the Ukraine war? Far from So تايلم حتيتو منيروم سمين كوريا بساتلايت كم نريم زلنا سراويت ناتوم أبراشا أتيوم على لون تايمز قبر زلوا انتايو تعلامة يلوم يحطون. denying it, Putin says Russia has a new strategic agreement with North Korea to protect each other. We are in contact with our North Korean friends, he told NBC News at a news conference. نزياد ما ناتلا قصيو تايل ماليسلوم ناس ساتلايت إيماجيس نتاريخهم اللهم دن حكي مالتي لوهم كم زي فلت مالتيو مس من البات رسيكم خيط خونهم سمين كوريا استراتيجيك وركب علىنا محزنات علىنا الله ينس كدان علىنا سلزي كلتينا شركنا سلزي لنا نحن سمين كوريان نجبرو نعقم زمل كتايكونن أمريكا زمل كتايكونن أوروبا زمل كتايكونن ناكلتينا نيتو كدان سلزلو بحد تأكيدكم عصر تجهز تجبرو زلهم أنت تجبرو لهم دين لكم الناس لذي نحن نجبرو none of your business بمبال تريز خنا ملسي هيبنيرو شترايقنا يكونن كالو الملسي بنيرو. We'll see how that process develops. Ukraine says these images show North Korean soldiers given uniforms on a Russian base. The men speak Korean, but it's not possible to confirm when or where the footage was filmed. Putin was speaking after a Russian summit of emerging nations, including China's Xi Jinping, who he called a dear friend, India's Narendra Modi, and multiple US strategic partners. Putin declaring new possibilities in a meeting with Iran's new president, who described the جين تايو تي بعبي تسقم كاين وامزلو
راشا كتنصلا يكالتن بوتين كنصلا يكالن ጥራይ ዘይኮነሲ መሊሱ ካብቲ ቅድሚ ዚ ኩናት ዝነበሮ ህቡብነትን ፅልዋን ንላዕሊ እናሃለወ ይመፅእ ኣሎ እዚኣታ እታ ቀንዲ መውሓጣብያቶም ዘለና ኣሜሪካ ይኹን ኤውሮፓ ራሻ ካብቲ ቅድሚ ዚ ኩናት ዝነበረቶ ደረጃ መሊሳ እናሓየለት ትመፅእ ኣላ ቀደም ቅድሚ 2022 ብዛዕባ ቭላድሚር ፑቲን ሬርሊ ዝዝረብ ነይሩ ውሳዕቲ ዝዝረብ ነይሩ ሚድያ ሃያል ምዃኑ ገለ ግን ብዛዕባ ራሻ ብዙሕ ዝግደሰብ ኣይነበረን ካብ እቲ ኩናት ዝጅምር ግን ራሻ ኩሉ ግዜ ፎከስ ኣላ always ብዛዕባ ራሻ ይዝረብ እሱ ጥራይ ግን ኣይኮነን ቁጠባናቶም ሕይል ጀሚሩ ኣብዚ እዋን እዚ ናይ ጃፓን ሰጊሩ መበራብ ኣይ ቁጠባ ዝዓበየ ናይ ዓለምና በቲ ፒፒ ዝብሎ purchasing power parity ዝብልዎ መዐቀኒ ትክክለኛ መዐቀኒ ናይ ቁጠባ ብኸምኡ ክዕቀን ከሎ መበራብ ኣይ ደረጃ ሒዙ ኣሎ ናይ ጃፓን ሰጊሩ ማለት እዩ ስለዚ ቀዳማይ ናይ ኣሜሪካ ተይልና ቻይና ህንዲ ራብዓይ ድማ ናይ ራሻ ይድመፅእ ዘሎ እዚ ድማ ኣብቲ ዝዓበየ ኩናት ናይዚ ዘለናዮ ዘበን ክበሃል ኣብ ዝኽእል እናተዋግአት ከሎ በፂሓቶ ዘለያ እዚ እንታይ ዝፈጥር ዘሎ ልዑል ፀቕጥነት ምዕራባዊ ዓለም ምክንያቱ ኢራን ምስ ኣሜሪካ ኣብዚ ናይ ብሪክስ ዝነበረ ዋዕላ ሓደ ስትራቴጂካዊ ስምምዕ ምስ ራሻ ከም ዝገበረት ቀደም ድማ ምስ ሰሜን ኮርያ ስለዚ ዘን ክልቲአን ሃገራት ሰሜን ኮርያ ነቲ ዞባኣ ንጃፓን ይኹን ደቡብ ኮርያ ልዑል ስግኣት ክትፈጥረላ ከላ ብግምጣሉ ድማ ኣሜሪካ ንዓን ክትከላኸል ስለ ዘለዋ ልዑል ወተሃደራዊ ዓቕሚ ከተዳህል ክትክእል ኣለዋ ኢራን ድማ ካብ ራሻ ብትረኽቦ ዘላ ሓይሊ ንእስራኤል ዝለዓለ ስግኣት ትፈጥረላ ኣላ ኣሜሪካ ድማ ንእስራኤል ዝያዳ ከተበርክታላ ክትክእል ኣለዋ መን እያ ትተርፍ ዘላ ንቻይና ዳ ከመይ ጌርካ ክትምክታ ዝኽእሉ ከለካ እቲ ብድሆታት ናይ ኣሜሪካ ክሳዕ ክንደይ ይብርትዕ ከም ዘሎ እዚ ኩሉ ድማ ኣብ ሓደ ብርቱዕ ናይ ምርጫ ረፅሚ ኣብ ዘለወሉ ግዜ ኢና ክንሪኦ ኢና relationship as strategic. Along with North Korea, Iran has also been supporting Russia's Ukraine war. Western governments say sending drones and missiles. President Putin calling a claim in a new book by journalist Bob Woodward that he had private phone calls with former President Trump after Trump left office. Nonsense. ከምኡውን ፑቲን ምስ ኤሎን ማስክ ዝራኸብ ኣለካ ዝብል ዘረባ እውን መፅኡ ነይሩ እዚ ግን ኣይንክ ብዙሕ ትርጉም ዘለዎ ኣይኮነን ኢሎሞ ሕጂ ሓንቲ ከሪአኩም ደልየ ዘለኹ ካብኡ ከይወፃና ከለና ኣብዚ እዋን እዚ እቲ ዓውደ ኩናት ኣዝዩ ብርቱዕ ኮይኑ ከም ዘሎ ኢና ንርኢ ዘለና እንታይ እዩ እስኸ እቲ ዓውደ ኩናት ኣብዚ እዋን እዚ ብቴክኖሎጂ ዝስነ ዘሎ ካብቲ ናይ ቀደም ዝተፈልየ እዩ ኣብዚኣ This new edition was showcased on China's state television on October 6. During a military drill in Qinghai province, all the Type 15 light tanks in the footage were outfitted with anti-drone cope cages. While the cope cages itself isn't particularly advanced technology, its standardization on Chinese tanks እንታይ እዩ ዝግበር ዘሎ ኣብዚ ሕጂ ዘሎ ዘበናዊ ዓውደ ኩናት ብፍላይ ኣብ በዓል ራሻን ዩክሬንን ዘጋጠመ ነገር እንተሎ ታንክታት ኣገደስቲ ክፋል ናይ ኩናት እየን ነይረን ኣብዚ እዋን እዚ ግን ታንክታት ዳርጋ ውፅኢታውነት ናተን ታሕቲ ወሪዱ ኣሎ ምክንያቱ ናይ ኣሽሓት ዋጋ ዘለወን ታንክታት ብሕሱር ዋጋ ዝመፀ ድሮን ክቃፀላ ስለ ዝተረኣያ ማለት እዩ እንታይ ክግበር ይኽእል ናይ ድሮን ቴክኖሎጂ ቀዳማይ ድሮን ትብል ቃል ክጠቅስ ከለካ ቻይና ጥርዚ ምዃኖም ምፍላጥ የድሊ ዳትስ ዋይ ቻይና በቲ ኮንቬንሽናል ኣፅዋር ወይ በቲ ናይ ቀደም ኣፅዋር ክትሪኦም ከለካ ምስ ኣሜሪካ ምስ ራሽያ ናይ ወዳደሩን ክትብሎም ትኽእል ኢኻ ብዘበናውነት ብፍላይ ድማ ርቀት ናይ ቴክኖሎጂን ተወሲኽካሉ ቻይና ድሕሪ ዝተወሰነ ግዜ እቲ ዝበለፀ ኣብ ጋብ ዘለዎ ሃገር እያ ክትከውን ምክንያቱ ብፍላይ ኣብ ድሮንስ ፍሉይ ፀብለልትነት እያ ተርኢ ዘላ ንኣብነት ድሮናት ንታንክታት ናቶም ክትንክፎም ከም ዘይኽእል ከምኡ ድማ ጠቕላላ ሰብ ዘይዝውሮ ባዕሉ ኣውቶማቲክ ክኸይድ ዝኽእል ኣፅዋር ድዩ ካልእ ነገራት ኣብ ምፍራይ ብጣዕሚ እዮም ዝዋስኡ ዘለዉ እዚ ከዓ ሓደ ካብቲ ዘገርም ዘሎ እዩ 2 years after the outbreak of Russia-Ukraine conflict is highly noteworthy. After the Russia-Ukraine conflict broke out in 2022, drones have brought about revolutionary changes on the battlefield. Capable of carrying armor-piercing warheads, they attack tanks from their most vulnerable angle, the top. Some have even evolved to use fiber optic cables for remote control, making them nearly immune to electromagnetic interference. እዚ ንኣሽቱ ድሮናት ትሪእዎ ኣለኹም እዚ ንሾፒንግ ንንብረት ንምብፅፃሕ ገለ በዓል ቻይና ዝጥቀምሉ ዘለዉ እዚ ኣፅዋር ሓደገኛ ኣፅዋር ቦምቢ ጥራይ እንታት ሒዝካዮ ብቐረባ ራዳራት ከይራዮ ትሕትሕት ኢሉ ካብ ዝኾነ ይኹን መከላኸሊ ከይዱ ነቲ ኣፅዋር ሓደጋ ዘውርድ ዘሎ ሓደገኛ ድሮናት እዩ ተፈጢሩ ዘሎ ኣብዚ ዓውዲ እዚ ድማ ቻይና ድሮ ኣይተዋግአትን ስለ ዘላ እምበር እቲ ሓይሊ ናታ መሊሱ ደሰንብድ እናኾነ እዩ ዝመፅእ ዘሎ እናቐፀልና እናራናይ ክንከይድ ኢና ከም ንሪኦ ዘለና እዚ ሕጂ ሓድሽ ቴክኖሎጂ ዝትሪእዎ ዘለዎም ታንክታት እቲ ኩናት ምስ በርትዖም ራሽያን ዩክሬንን ናይቲ ድሮናት ፅልዋ ታንክታት ምስ በፅሐ እንታይ ገይሮመን ነተን ታንኪ ብኩሉ ነገር በቲ ናይ ድሮን ኣፅዋር ክረማ ከም ዘይክእላ
ዓጭዮመን ኣለዉ እዚ እውን ሓድሽ ፈጠራውነት ነይሩ እዚ ግን ውፅኢታዊ ክኸውን ኣይከኣለን ቻይና ሓደ ካብዚ ንላዕሊ ዝኸደይ ምክንያቱ መከላኸሊ ናይ ድሮን ትክክለኛ ዝኾነ መከላኸሊ ናይ ድሮን ዘለዎ ሃገር ቻይና እያ ትበሃል ኣብዚ እዋን እዚ ንቐፅል That's because China was confident in its ability to shoot down such drones. On the battlefield in Ukraine, drones pose a significant threat to tanks, primarily because the air defense systems in place were originally designed to counter helicopters and jets. These systems, automated anti-aircraft guns and missiles, rely on radar or heat signatures to target incoming threats. ከምዚ ንሪኦ ዘለና እዞም ራዳራት ኣብ ዓውደ ኩናት ዘለዉ ነቶም ድሮናት ትሒቶም ስለ ዝኸዱ ኤግዛክት ንዓታቶም ኢሎም ካ ስለዘይ ተሰርሑ ንኩሎም ክርእይዎምን ክከላኸልዎምን ኣይክሉን እዮም ሓድሽ ቴክኖሎጂ ከም ዘድሊ ዘሎ ኣሜሪካ ዝኩሉ ዘለዋ ወላ እውን እስራኤል ዝኩሉ ዓይነት ኣፅዋራ ዘለዋ ብምንታይ ይሕለፍ ኣሎ እንድሕር ኢልና ሕጂ ዘሎ ቴክኖሎጂ በቲ ናይ ቀደም ቴክኖሎጂ ጌርካ ሙሉእ ብምሉእ ክትከላኸሎ ከምዘይትኽእል እዩ ዝረአ ዘሎ ኣብዚ ድማ ንኣብነት እስራኤል ንቻይና ብዙሕ ግዜ ለሚናታ ነይራ ፀረ ድሮን ሚሳይል ንድሮን ዝከላኸል ኣሎ ሓደ ንዑ ንክሸጠሎም ቻይና ድማ ኣብያቶ እዚ ሓደ ካብቲ ኣብ መንጎ እስራኤልን ኣብ መንጎ ቻይናን ኣብ ጋብ ተፈጢሩ ከም ዘሎ ዝገልጽ እዩ ነዚ ኣፅዋር እዚ መሃብ ኣብያቶ ማለት እዩ Radar struggles to detect drones which are small, slow moving and fly at low altitudes. By the time a drone's heat signature is strong enough to be detected, it is often already too close for interception. As a result, weapons that are highly effective at taking down aircraft like the A-10 or Su-25 often struggle with inexpensive drones. As the world's largest drone manufacturer, China has a deep understanding of their vulnerabilities. Long before the Russia-Ukraine conflict, China had already developed specialized weapons to counter drones, which is the Silent Hunter. እዚ ንሪኦ ዘለና እዚ ሓደ ካብቶም ናይ ቻይና ፍሉይ ፍጥረት ዝበሃል እዩ ንድሮናት ልዕሊ ኩሉ ቻይና እያ ትፈልጦም ምክንያቱ እቲ ዝበዝሐ ድሮናት ኣብ ዕዳጋ ዘሎ ቻይና እያ ተፍርዮ ዘላ ኤግዛክትሊ ድማ እዚ ሳይለንት ሃንተር ዝብልዎ ማግኔቲክ ሓይሊ ሎ ሌዘር ዌፐን እዩ እተን ድሮናት ብቐሊሉ ከኣልየን ዝኽእል ወይ ከዓ ከቋፀረን ስለ ዝኽእል ኣብ ኣፅዋር ናቶም ናይ ድሮን መከላኸሊ ኣይገብሩሉን እዮም ዘለዉ ስለምንታይ ኣድቫንስድ ኪኑ ዝኸደ ኣፅዋር ስለ ዘለዎም እዛ ኣፅዋር እዚ ድማ ብቐረባ ብዝኾነ ይኹን ብቐሊሉ ንዝኾነ ሂብዎን እዮም ዘለዉ that's why ናብ ቻይና ክፅጋዓ ከለዋ ሃገራት ኣብዚ እዋን እዚ ናብ ራሽያ ክፅጋዓ ከለዋ ኣሜሪካ ዘይብለን ኣፅዋራት እውን ክቡኻ ከም ዝኽእሉ ስለ ዝፍለጥ እዩ እዚ ድማ ምስ ግዜ እናተጋህደ እናዓበየን ክኸይድ ዝኽእል ኣብ ኩነታት ኢና ንርኢ ዘለና ኩነታት ናይ ድሮናት ግን ናይ ብሓቂ ኣሰቃፊ እናኾነ ከም ዝመፅእ ዘሎ ጥራይ ምግንዛብ Silent Hunter is a Wilco-mounted laser weapon developed by China Poly Technology, first deployed during the 2016 G20 summit in Hangzhou. In 2017, Saudi Arabia acquired the system, and in 2022, it successfully. So እዚ ነገር እዚ ሓንቲ ካብተን ዝገዛቶም ስዑድ ዓረብያ ነይራ ንባስከ ተጠቂማትሉ ንዑ ምስ ተጠቀመት ካብ ሑቲ ዝመፅእ ዝነበረ ድሮናት ብቐሊሉ ብዙሕ ካባተን ከተውድቕ ከም ዝኽኣለትን ክከላኸለላ ከም ዝኽኣለን ኢና ንርኢ ዘለና that's why ናይ ሳውዲ አረቢያ ካብ ኣሜሪካ ወፅያ ናብዘን ሃገራት እዚኣተን ከተዝልቕ ትፍትን ዘላ 13 drones during an attack by Yemen Houthi forces protected vital oil production facilities. According to information displayed at the International Defense Exhibition and Conference held in Abu Dhabi, the Silent Hunter has a maximum range of 4 kilometers, and it can burn through 5mm thick steel plates at 1,000 meters, easily handling drones made mostly of plastic. The system utilizes multiple targeting methods, including electro-optical sensors. So እዚ እቲ ወታደራዊ ዓቕሚ ወታደራዊ ባላንስ ናበይ ገፁ ይኸይድ ከም ዘሎ ንምግንዛብን ንምፍላጥን ምስ ቴክኖሎጂ ዘሎ ናይ ዓለምና ኩነታት ክንግንዘቦ ስለ ዝደልየ ሕጂ ኣብኡ ከለና ቀይር ኣቢልና ኣብዚ ለንቀነ ኣዛራባ ርእሲ ዘሎ ክንርኢ ክንፍትን ኢና ሓደ ካብኡ ኣሜሪካ ኣብዚ እዋን እዚ ኣብ ግዜ ምርጫ ዘጋጥማ ዘሎ ኩነታት መሬት ፖለቲካዊ ፍልልይ እንታይ ከም ዝመስል ዘሎ ኣብዚ ራእዩ This week, we learned that China was behind a broad hacking campaign targeting the phones of both presidential campaigns, highlighting the threat that China poses to this country. And yet Donald Trump recently called his domestic political opponents, quote, the enemy from within, and said they are more dangerous than Russia and China. Do you believe that people like Adam Schiff and Nancy Pelosi are more dangerous than Russia and China? Well, I think what Donald Trump ሸትሕቶ እንታይ እዮም ዝብልዎ ዘለዉ ቻይና እታ ቀንዲ መወዳደርትናን በዳሂትና ክትከውን ትኽእል ክነሳሲ ሕፁይ ፕሬዚደንት ዶናልድ ትራምፕ ግን ካብቲ ናይ ደገ ዘሎ ፀላእትና ራሽያ ይኹን ቻይና እቲ ቀንዲ ንዓና ስጋእ ዝፈጥረና ነዚ ሃገር ስጋእ ዝፈጥረላ ኣብ ውሽጢ ዘሎ ፀላእት እዮም እቶም ቀንዲ ፀላእት ናይዚ ሃገር ብምባል ተዛሪቡ ነይሩ እዚኣ ድማ ሓፍኮፍ ከተብሎም ጀሚራ ነይራ ብፍላይ ድማ ነቶም
ቅድሚ ሕጂ ታርጌት ገይሮም ዝሃርምዎ ዝነበሩውን ብሽሞም ስለ ድረቅሖም ዓብ ራዕዲ ፈጢሩ ኣሎ እዚ ሕጂ ከም ሕቶ ተቕርበላ ናቲ ቫይስ ፕሬዚደንት ናቱ ናይ ብሓቂ ካብ በዓል ቻይናን ራሽያን ኣብዚ ውሽጢ ዓዲ ዘሎ በዓል ናንሲ ፔሎሲ ወይ እውን ዳቪድ ሺፍ ዝበሃሉ እዚኣቶም ንምቶም ቀንዲ ስግኣት ክኾኑ ዝኽእሉ እዞም ዴሞክራትስ ፖለቲከኛታት እያ ትብሎ ዘላ ትመልሲ ስምዕዎ ሕጂ said is that those folks pose a greater threat to United States' peace and security because America is strong enough to stand up to any foreign Do you adversary. agree with him? They pose a larger threat to the United States than Russia and China? What he said, and I do agree with this, what he said is that the biggest threat we have in our country, it's not a foreign adversary because we can handle these guys. We can handle foreign conflicts. We can't handle, look, under Nancy Pelosi's long life in public leadership, the United States has gone from the preeminent industrial power of the world to second next to China. That fundamentally belongs on Nancy Pelosi's shoulders. And if we're going to have a more prosperous country, we've got to recognize our own leadership is why we lost our industrial base to China. So እንታይ ዝብል ዘሎ እቲ ዶናልድ ትራምፕ ዝበሎ ሙሉ ብምሉእ ምስ ይሰማማዕ ንሱ ዝበለ ኣሜሪካ ንፀላታ ራሽያ መፂያ ወይ እውን ቻይና ተዋጊያ ከተውድቃያ ዝብል ስግኣት የብላን ኣብዚ እዋን እዚ ንኣሜሪካ ከጥፋኣ ዝኽእል እቲ ዓንዳር ኣካይዳ ፖለቲከኛታትና ዝኽተልዎ ዘሎ ናንሲ ፔሎሲ ትበሃል እዚኣ ምስ ከመላ ሃሪስ ዘለያ I think ልዕሊ 40 ዓመት ኣብ ፖለቲካ ናይ ኣሜሪካ ዝተፃወተት እያ ደሞዛ 150 180 ሽሕ ዝኸውን ንዓመት ትኽፈሎ በቲ ከም ፖለቲከኛ ማለት እዩ ሃብቲ ናታ ግን ልዕሊ I think 7-8 ሚሊዮን ወላ 200 ሚሊዮን ይበፅሕ እዮም ዝብልዎ እንታይ ማለት እዩ እዚ ብወቅዒ ሓደ ሰብ ሰራሕተኛ ናይ መንግስቲ እንድሕር ኮይኑ ወግዓዊ ስራሕ ናቱ ሰራሕተኛ ናይ መንግስቲ እንድሕር ኮይኑ ደሞዙ ድማ ህዝቢ ዝፈልጦ እንድሕር ኮይኑ ክንደይ ኣታዊ ከም ዘለዎ ትፈልጦ ኢኻ ደሞዝ ናቱ ትፈልጦ ኢኻ ኮሚሽን ናቱ ይፍለጥ እዩ ምክንያቱ ዲክሌር ክገብሮ ስለ ዘሎ ካብ ወፃኢ ሃብትን ተማዕቢሉ ካበይ የምፅኦ ኢልኩም ትግምቱ እዚያስ ኩሉ ግዜ ዘክርዋ ከዲኹም ኣለኹም ሓደ ሰራሕተኛ ሓደ ሙሉእ ስርሑ ሰራሕተኛ ናይ መንግስቲ ካልእ ስራሕ ክገብር ኣይፍቀደሉን እዩ ከዲኹም ኣለኹም ስለዚ እቲ ደሞዝ ናቱ ድማ ውሱን እንድሕር ኮይኑ ከመይ ገይሩ ሓደ ሰብ ማልቲ ሚልዮነር ክኸውን ይኽእል ግቦ ስለ ዝወስድ እዩ ግቦ ስለ ዝወስድ ኢንዳይሬክትሊ ግቦ እንተዘይወሰደ እንታይ ይገብር ካብቲ ዘለዎ ኢንሳይደር ኢንፎርሜሽን ንኣብነት እዚኣ ናንሲ ፔሎሲ ብምንታይ ተኸሰስ ብዙሕ ግዜ ትሬዲንግ እንታይ ትገብር ኣባል ናይ ባይቶ ናይ ኣሜሪካ ሰነት ስለ ዝኾነት ንሓደ ካምፓኒ ክቐፅዕዎ ይሓስቡ እንተለዉ ወይ እውን ገለ ዕድል ኮንትራክት ክህብዎ ይሓስቡ እንተለዉ ኣቐዲማ ነቲ ብርክታት ከም ትገዝኦ እዩ ዝንገር ገለገለ ሰባት ካብ ሕሉፍ ከምዚ ባህርናቶም ነቲ ንሳ ትገብሮ ዘላ እናተኸተሉ ንዑ ትሬድ እናገበሩ ሚልዮነራት ዝኾኑ ሰባት ከም ዘለዉ እዩ ዝንገር ኣሜሪካ ነዚ ክትግዶ ይከኣለትን ኣለዎ ግን ሉፕ ሆልስ ኣለዎ ኣጊድናዮም ዝብሉ ግን ኣለዎ ዝወፅእ መንገዲ ኣለዎ ስለዚ ከምዚ እናገበሩ ወላ ግቦ እንተዘይወሰደ ካብቲ ካልእ ህዝቢ ዘይብሉ ሓበሬታ ኢንሳይደር ኢንፎርሜሽን ገበን እዩ እስር ቤት ክትወካ ዝኽእል እዩ ምክንያቱ ብልሽውና ስለ ዝኾነ ካልኦት ኢንቨስተርስ ክረኽቦ ዘይክእሉ ሓበሬታ ስኻ ብታሕቲ ተሓቢእካ ረኺብካ ቅድሚኦም ትነግድ ተለኻ ስርቂ እዩ ዝኻ ገበን እዩ ንሳቶም ግን ብዙሕ ግዜ ኣከሙ ስለ ዘለው ብዙሕ ግዜ ኦፖዚት ሬት ኮቪድ ክመፅእ ከሎ ንኣብነት ኣቐዲሞም ፈልጡ እንተ ነይሮም ወይ እውን ቫክሲን ግዴታ ከም ምዃኑ ዝፈለጡ ናይቲ ቫክሲን ናይተን ካምፓኒታት ብርኪ ይገዝዎ ሽዑ ድማ እቲ ኮቪድ ክገድፍዎ ምዃኖም ወይ እቲ ግዴታ ክገድፍዎ ምዃኑ ዝፈለጡ ድማ ኣቐዲሞም ይሸጥዎ ስለዚ ኩሉ ነገር ሓበሬታ ስለ ዘለዎም ብኡ ይህብትሙ ካልእ ድማ ዝተፈላለየ ሎቢ ግሩፕስ ወይ እውን ስፒች ገይሮም ተባሂሎም ድዮም ወላ ገለገለ እናተባሃሉ መዓት ገንዘብ ኢንዳይሬክት እናተኸፈሉ ብዙሕ ሃብቲ ይገብሩ እዚ ዳይሬክት እዚ ቀንዲ ብልሽውና ኢልካ ክፅውዖ ትኽእል ግን ካልእ መፀውዒታት ስለ ዘለዎ ብሕጋዊ ኣፀዋውዓ ከም ብልሽውና ይቁፀርኒ እዩ ብኸምኡ ድማ እዚ ንሪኦ ዘለና ኩነታት ስለዚ ኣሜሪካ ውሽጣዊ ፀገምና ትቐንዲ ኣብ ውሽጥና ዘሎ ናይ ፖለቲከኛታት እምበር ካብ ደገ ዝመፁ ፀላእቲ ይኮኑን ይብለው ሓንቲ ኣብዚኣ ኩልኹም ብፍላይ ኣሜሪካ ዘለዎም እዚኣ ዘክርዋ ኩሉ ግዜ And she said, America had the highest rate of death with COVID, and she blamed it on Trump. And I'm thinking, no, we also have the highest obesity rate. We have the highest comorbidities. Of course they were going to be more susceptible, right? We're the sickest country in the world. Yes. We have the highest rates of diabetes, obesity, depression. It's not even close. We die 6 years earlier than the Italians. We're not lazier than the Italians. There's something wrong. ኣሜሪካ ክሳዕ ክንደይ ፀገም ከም ዘለዎ ሓደ ካብቶም ብትብዓት ዝዛረብ ሰብ እዚ እንታይ ዝብል ዘሎ ኣሜሪካ ካብተን ምዕቡላት ሃገራት ቀንዲ ዝለዓለ ሽኮርያ ዘለዋ ኦቤሲቲ ልዕሊ መጠን ሚዛን ዘለዎ ማለት እዩ ንኣብነት ናይ ኣሜሪካ ጀነራል ኣብ ፅርግያ ኢንተርቪው ዝገበሮ እንተሪኻ ብዙሓት ረጎት እዮም ከምዚ ጠገለ ዝሓለፈ ልዕሊ ሚዛንካ ልዕሊ እቲ ክትኮነ ዝግባኣካ ካብቲ ክትኮነ ዝግባኣካ ንላዕሊ ሚዛን እንተለካ ኮይኑ
قداي ناي بزحات حمامات يخطخون لذي ازي obesity زبال مسكالوت كلاتهم مستلياناوين وي مسكالوت كورادر خلو بوحدو 6 عامات قديمه مون افريج كم زموت امريكاين حماق طعنان حماق مغاغبان حماق تاشمن سلازلهم امريكا زلهم لعل تنكاغي يدليكم زازر بازي انت يفلكم الله I'm gonna اسمع يا حدا نقدر with our systems. I can't help but think what's going to happen at Madison Square Garden today. You've got Robert F. Kennedy, you've got Elon Musk, you've got Tulsi Gabbard. These people are putting themselves on the line because this election with President Trump is about big existential issues. Meanwhile, you have Bill Gates and Reid Hoffman funding Kamala privately hundreds of millions of dollars because they want the Epstein tapes withheld. Right. You know, this ሕጂ እንታይ እዩ ዝኸውን ዘሎ እቲ ጉዳይ ኣብ ኣሜሪካ ክትሪኦ ከለካ እቶም ዓበይቲ ብፍላይ ዶናልድ ትራምፕ ኣብዚ እዋን እዚ እንተተዓዊቱ ብዙሓት ብኩዓት ኣመሓደርቲ ምስኡ ክሒዙ ክመፅእ ከም ዝኽእል እዩ ዝንገር ዘሎ RFK ሓደ ካብቲ ነቲ ናይ ምግቢ ኢንዱስትሪ ናይ ፋርማ ኢንዱስትሪ ሕቁ ክሰብሮ ዝኽእል ምዃኑ ዝንገረሉ እዩ ፍኮርስ ቀሊል ክኸውን ኣይኮነን ከምኡ ድማ ኢሎን ማስክ መፅእ ኣሎ ቪቬክ ዝበሃል ቱልሲ ትበሃል ኣላ ሓንቲ ኩላቶም እዚኣቶም ሱርበት ተኻው ለውጢ ክገብሩ ዝኽእሉ ኣብቲ ኣካይዳ ናይቲ ህዝቢ እዮም ሓንቲ እዚኣ ኩሉ ግዜ ክዝክርዋ ዝደላነ ኣነ ብተደጋጋሚ ድማ ክነግረኩም እየ ሓደ ሰብ ኣብ ኤርትራ ክኸይድ ከሎ ዘይርድኦ ነገር ኣሎ ኣብ ኤርትራ እዚኣ ነገር ጥራይ እንተተረዲኣትኩም እኽልቲ እያ ኤርትራ ዘይተበከለ መግቢ ኢኻ ትበልዕ ተዲኻን ኣለኻ ኣብ ኤርትራ ዘሎ እዚ ሕጂ ዝመፁ ዘሎ ሕማማት ኣብ ኤርትራ እዚ ሕጂ ካንሰር ተገለ ንሪኦ ዘለና ናተይ መረዳእታ እየ ዝብለኩም መፅናዕቲ ስለ ዝገበርክ ይኮንኩን እዞም ሕማማት እዚኣቶም ካብ ምንታይ እዮም ዝብገሱ እንተኢልና ምዕራባዊ ኣመጋግባ ክተጣጣቱ ተጀሚርካ እዮም ዝመፁ ብዙሕ በርገርስ ብዙሕ ኣብ ፍሪጅ ዝተዓሸገ መግብታት ገለ ክትበልዕ ተጀሚርካ ከምኡ ድማ ዘይቲ እዚ ፅኖ ከሪእኩም ኣብ ኤርትራ ተቐንዲ ፀገም ክኸውን ዝኽእል ዝብላነ ዘይቲ ካብ ደገ ስለ ዝመፅእ ኮይኑ ዝስምዓኒ ኣብዚኣ ስምዕዎ እዚ we should be congratulated by all sides for bringing together this unity coalition. When it comes to health, my formulation is that the foundation of Trump's candidacy is taking on the swamp, is taking on corruption. And there's no greater example of the corruption that's bringing down our country than health. Why are kids being poisoned and then drugged for profit? Why is 70% of our kids die ultra-processed food and then 40% of teens are on a pharmaceutical? You know, these are big, that is the most astounding number. questions. So true. And, you know, what's happening with RFK? እንታይ ዝብል ዘሎ ናይ ብሓቂ እቲ መንግስቲ ናይ ኣሜሪካ እቶም ኤጀንሲስ ንሰብ ክከላኸሉ ነቲ ህዝቢ ክከላኸሉ ተባሂሎም ቆይሞም ዘለዎ FDA ካልኦት ኩላቶም በዞም ፋርማ ዝበሃሉ ብዙሓት ኣለዉ እቲ ቢግ ፋርማ ዝበሃል ኣሎ እዞም ናይ መድሃኒት ተፍርዩ ቢግ ፉድ ዝበሃል ኣሎ ሜክዶናልድ ዶ ገለ ዶ ስታርባክስ ዶ ገለ ዶ ዝበሃሉ እዚኣቶም ከምኡ ድማ ቢግ ኣግሪካልቸር ዝበሃሉ ዓበይቲ ኮርፖሬሽንስ ናይ መግቢ ኩላቶም እዚኣቶም ነቲ ቁጠባ ነቲ መንግስቲ ሰቶም እዮም ዝቆፃፀርዎ ኣንፃሮም ሕጊ ክገብር ኣይክእልኒ ነቲ ተራ ሰብ እዮም ካሊዎ ዝፍትኑ ምናልባት ኣብ ዩቱብ ወይ ኣብ ገለ እንታይ ትርእዩ ከምዚ ኣነ ካብቲ ሲስተም ወፅየ ናተይ ጀርዲን ገይረ ዝነብር ናተይ ሕርሻ ኣለኒ ናተይ መግበይ ባዕለየ ዝገብር ዝብል ኣብ ኣሜሪካ ከም ሕሱም እዩ ኣብ ዩቱብ ዘሎ ትሬንድ እዩ ኣብኡ ምክንያቱ እዚ መግቢ ኣብ ፍሪጅ ናቶም ኣብቲ ሱፐርማርኬታት ናቶም ዝሽየጥ ኣዝዩ ሓደገኛ እዩ ኣነ ኣብ ስዊዘርላንድ ስለ ዘሎ ክንድኡ ስግኣት የብለይ ምክንያቱ ኣብዚ ዘሎ መንግስቲ ንህዝቡ ዝሓሊ መንግስቲ እውን ስለ ዝኾነ ገንዘቡ ንኣፅዋር ናጥፈ ንህዝቢ ብጥሜት ክቐትል ወይ እውን ብመርዚ ክቐትል ዝፍትን መንግስቲ እውን ኣይኮነን የስ ኤግዛክትሊ እቲ ዝበለፀ መንግስቲ ኣብ ዓለም ኢኻ ክብሎ ይክእልኒ ምክንያቱ ኣብዚ እውን ዓበይቲ ኮርፖሬሽንስ ኣለዉ ዓበይቲ ኮርፖሬሽንስ ድማ እቲ መንግስቲ ገለ ቁፅፅር ክህልዎም ከም ዝኽእል መረዳእታ ኣለኒ ብቐጥታ ድዩ ብተዘዋዋሪ ስለዚ ኣብ ኤርትራ ናይ ሪሊ ሆፕ ናይ ኤርትራ ኣትራክሽን ክኸውን ዝኽእል ንመፃኢ ናይ ኤርትራ ቀዳማይ ምንጭ ስሕበት ክኸውን ዝኽእል ኦርጋኒክ ሃገር ስለ ዝኾነት ወይ እውን ተፈጥራዊት ሃገር ክትከውን ስለ ዝኾነት ነዚ ኩሉ ሰብ ክከላኸለሉ ዝግባእ እዩ እዚ ዓበይቲ ኮርፖሬሽን ስለዘይኣተዋ ኤርትራ እታ ዝበለፀት ሃገር ክትከውን ከም ትኽእል ምክንያቱ ምናልባት እቲ ካብ ደገ ዝመፁ ዘሎ ከም በዓል ዘይቲ ይኸውን ገለገለ ዝኸውን እዚኣቶም ኣይፈልጥን እየ ምናልባት ዘይቲ እውን ዘይኣቱ ክኸውን ይኽእል እዩ እቲ ቀደም ኣነ ከለኹ ግን ዘይቲ ሓያት ዶ ገለዶ ዝበሃል ካብ ደገ እዩ ዝመፅእ ነይሩ መብዛሕትኡ እቲ ዘይቲ ድማ ሕማቕ ዘይቲ እዩ ዝመፅእ ኦሪጂናል እቲ ካብ ኦሊቭ ዝመፅእ ገለገልታት ኣይኮነን እቲ ሕሱር ዝበሃል እቲ ዝኸፍአ እዩ እሱ ስለዚ ንሱታት ተተኣልዩ እቲ ኣመጋግባ ኣብ ኤርትራ ዘሎ ኣዝዩ ፅፉፍ እዩ እቲ ሕርሻ ናትና ተፈጥራዊ ዘሎ እዚ ከይቅየር ድማ ብዙሕ ፃዕሪ ክግበር ይግባእ እዚኣ ኩሉ ግዜ ዘክርዋ ኤርትራ ማለት ፅሩይ ሕብረተሰብ ምዃኑን እዚ ድማ ነቲ ሕብረተሰብ እቲ ዝበለፀ ዕድል ክቦ ዝኽእል ምዃኑ ኦኬ ካብ ውፅእ ከይበልና እስኪ እቲ ፖለቲካ ንካልኦት ሃገራት ከ ብኸመይ ክፀልዎም እዩ ንዝብል ኣርእስቲ ንርአ to ask about platforms is how you view the two candidates' platforms as far as global politics are concerned, going forward this new Cold War with China, Russia, Israel, and Palestine.
I see no significant break, which is what has to happen. So I am very disappointed. I recognize that Mr. Trump looks like he pulled the plug on the Ukraine war, and that basically by stopping the flow of, or constricting the flow of money and weapons to this regime. ትሕቶ ድማ እዚ ፖለቲካ ናይ ኣሜሪካ ክሳዕ ክንደይ ለውጢ ከምፅእ ይኽእል ኢልካ ተኣምን ይብለሎ ነዚ ፕሮፌሰር ሪቻርድ ወልፍ ዝበሃል ኣብ ዩክሬን ድዩ ኣብ እስራኤል ድዩ ኣብ ካልእ ምስ ቻይና ድዩ ምስ ገለ ዘሎስ ክሳዕ ክንደይ ለውጢ ትፅበ ክብሎ ከሎ ዓብ ለውጢ ክንፅበ ንኽእል ኢና ምናልባት ነቲ ኩናት ምስ ዩክሬን ዝግበር ዘሎ ጠጠው ከብሎ ይኽእል ይኸውን ወይ እውን ነቲ ኣፅዋር ኣሜሪካ ትቦ ጠጠው ከብሎ ይኽእል ይኸውን ዓብ ናይ ፖሊሲ ለውጢ ብፍላይ ናብ ቻይና ዝጠመተ ዓብ ለውጢ ክግበር ኣይክእልኒ እዩ ከምኡ እውን ምስ እስራኤል ዝምልከት ብፍጹም ለውጢ ክገብር ከም ዘይክእል ሜይቢ ነቲ ውግእ ጠጠው ከብሎ ይኽእል ግን ንነታንያሁ ድሌታቱ ከስምረሉ ምዃኑ ፍሉጥ እዩ ንፈለስጢማውያን መሰሎም ንምግሃዝ ድማ ድሕር ክብል ከም ዘይክእል ምክንያቱ ትራምፕ ክንዲ ምንታይ ደሓኒ ተበልናዮ ኣብ ናይ እስራኤል ክበፅሕ ከሎ ግን ወላ ሓንቲ ካብ ካልኦት ዝፈልዮ ነገር ከም ዘይብሉ መዓት ገንዘብ ሂቦሞ ስለ ዘለዉ ናቶም ድሌታት ከማል ምዃኑ ፍሉጥ እዩ እዚ ከምዚ ና ኢሉ ከሎ ኤሮፓ ግን ነቲ ኩናት ናይ ዩክሬን ወላ ንሱን ተመፅኡ ክቕፅልዎ ከም ዝደልዩ ዝረኣዩ Facing the prospect of a potential US policy shift on Russia, if Donald Trump returns to power, the European Union is moving swiftly to secure its sanctions framework. Brussels officials worry that a Trump victory in 2024 could fracture Western unity on isolating Moscow over its conflict in Ukraine. In response, EU diplomats are drafting stricter measures to enforce sanctions, including ኤሮፓ ኢዶም ክብይደልን እዮም ዘለዉ ምናልባት ፑቲ ንኻትብሎ ዶናልድ ትራምፕ ናብ ስልጣን ተመፅዩ ነቲ ኩናት ናይ ዩክሬን ከይድግፎ ይኽእል እዩ ስለዚ ብዘይ ናይ ኣሜሪካ ደገፍ ከመይ ጌርና ንፑቲን ከነውድቐ ንኽእል ኢሎም ክቕፅሉ ከም ዝኾኑ እዮም ዝነግሩ ዘለዉ ናይ ብሓቂ ዝሕዝን እዩ ኩሎም ኤሮፓውያን ዝግፍዎ እዚ ሓሳብ እዚ ማለት ኣይኮነን ግን ናብቲ ኩናት ናይ ምቕፃል ባህግን ድሌትን ናቶም ብሰፊሑ ከም ዘሎ ኢና ንርኢ ዘለና ነቲ ኩናት ጠጠው ከብልዎ ዘይኮኑሲ ከቐፅልዎ ድሌት ከም ዘለዎም እቲ ኩናት ንክቕፅል ተበግሶ ክወስዱ ከም ዝኽእሉ እዩ ዝንገር ዘሎ እዚ ከዓ ንኤሮፓ ዘለና ናይ ብሓቂ ዝሕዝን ዜና ሕማቕ ዜና ጥራይና ክንብሎ ንኽእል ካልእ ዘራርባ ኤሮፓ ንቐፃልነት ናይ ሰላምን ናይ ቁጠባን ቦታ ከይከውን ይኽእል እዩ በዚ ዝቕፅል Trump's return, viewing it as a chance to shift US policy toward a more pro-peace stance aligned with Hungary's position. If God helps us, pro-war people will be replaced by those who are pro-peace in America, and President Trump will return, and then we will be relieved because we will no longer be alone. At least there will be two of us. I don't want to refer to ourselves as mice, but if we're walking on a bridge next to an elephant, we will leave a different impression. እንታይ እዮም ዝብሉ ዘለዉ ገለገለ ከም በዓል ቪክተር ኦርባን ግን ተስፋ ንገብር ኣምላኽ ሓጊዙና ነዞም ናይ ውግእ ባህጊ ዘለዎም ውግእ ዝጉስጉሱ ዘለዉ ንሳቶም ታልዮም ንሰላም ዝኾኑን ሓይሊ ክመፀና እሞ ዶናልድ ትራምፕ ድማ ነቶም ናይ ሰላም ሓይሊ ቦታ ንክረኽቡ ክደፍእ ይኽእል ይኸውን ዝብል ተስፋ ኣሎ ብትኽክል ድማ ዶናልድ ትራምፕ ነዚ ጉዳይ ናይ ዩክሬን ጠጠው ተቢልዎ ካልኦት ብዙሕ ነገራት እውን ዶሚኖ ኢፌክት በሃል ንሱ ብዝፀልዎ መንገዲ ካልእ እውን ክፅለዎ ይኽእሉ ብርግስ ግን እቲ ናይ ኤሮፓ ይኹን ናይ ኔቶ ሓለፍቲ ከምኡ እውን እቲ ኮርፖሬሽንስ ናይ ኣሜሪካ ካብ ኩናት ዝኸስብ ብቐሊሉ ነቲ ኩናት ጠጠው ክብል ድሌት ከም ዘይብሉ ወላ እውን ዝኾነ ይኹን ኣብ ጣውላ በፂሕካ ክግበር ዝኽእል እውን እንተሎ እቲ ኩናት ካልእ መልክዕ ገይሩ ክቕፅል ከም ዘለዎ ኩሉ ግዜ ዘክርዋ እታ ስትራተጂ ንሓዋሩ ዝቕፅል ኩናት እዩ መን ይስዕር መን ይሰዓር ኣይኮነን ኩናት ክቕፅል ኣለዎ ምክንያቱ ኩናት በፅዋር ስለትገብሮ እቲ ኣፅዋር ድማ ስለዝቃፀል ነቲ ኣፅዋር ድማ መንግስቲ ስለዝኸፍሎ ዘሎ ነቲ ገንዘብ ንዓታቶም እቲ ዝበለፀ ዲል ነይሩ ኩናት ጠጠው ተይሉ ግን ዝቃፀል ኣፅዋር የለን ዝቃፀል መሬት የለን እቲ ኣፅዋር ድማ ሰብ ገዚኡ ክኽዝን ይኽእል እዩ ግን ድሕሪ ዝተወሰነ ግዜ ይኣኽለኒ ስለ ዝብሉ ገለ ኩናት ክግበር እዮም ዝደልዩ ብሓፈሻ ዘለናዮ ዓለም ኣዝዩ በዳሂ ኣዝዩ ሓደገኛ ኣብ ዘለናሉ ግዜ ኩሉ ዓይነት ፀገም ብየማንን ፀጋምን ክመፅእ ኢና ክንፅበ ንኽእል ኢና ሕጂ ናብቲ ዞባና እናመፃና ክንከይድ ኢና መጀመርያ ኣብ ናይ ዞባና ክንመፅእ ከለና እዚኣ በዚያ ዜና እዚኣ ክንጅምር ኢና ብፍላይ እዚ ኣብ መፅሄት ደ ኢኮኖሚስት ዝወፀ ኣብ መንጎ ኤርትራን ኢትዮጵያን ኩናት ከጋጥም እዩ ዝብል ኩነታት እዩ ዘሎ ዘረባ እዚ ላዕልን ታሕትን ከብልዎ ይውዕሉ ኣለዉ ካብ ምንታይ ዝተበገሰ እዩ እንታይ እቲ ዕላማ ቀሲልና ክንሪኦ ክንፍትን ኢና ግብፃውያን ድማ ንዑ ተቐቢሎም ብጣዕሚ የሽከርክርዎ ኣለዉ ምክንያቱ ንዓታቶም ናይ ኢትዮጵያ ጉዳይ ኤርትራ ድያ ትዋጋ ምስ ገለመለ እቲ ዝማተር ኢትዮጵያ ካብ ውግእ ክትወፅእ የብላን እዩ ልዕሊ ኩሉ ግን ኣብዚ ናቱ ስትራቴጂ ኣብዚ ንውሕ ዝበለት ቪድዮ ስለ ዝኾነት እምበር
فانو محجاز أكن سوماليا نفانو محجاز كم زواج أرجيز قبر أبزي قرب تلاقي تملي صغير يكون تنا إرترات راين دي خص معكم دليل سنة كم نابلي يوروا الناس دي ويوجهوهم ويقولوا لهم اعملوا ايه وما تعملوش ايه يحكموا الدنيا ازاي يعني شوف دعم ميليشيات فان أمهرة اسهل بكتير جدا من اريتريا ومن الصومال مجرد مستشارين عسكريين فقط هتلاقي ميليشيات فان أمهرة دول قلبوا وبقوا وحوش لان هم هيكونوا منظمين اكتر هيكونوا مدربين بشكل مختلف وساعتها تغكلكم يزبل كابني إرترا ويوني سوماليا زيادة مساعدتهم تقبر نزوم فانو محجاز تزبلس استراتيجي مخونا نيرو يزبل بعين قبص خطري خلها تهكلنيا كوميو تحطو ابتا فيديو بسفي انت يزبل فانو حطو من اللي شايو عقم زلو اورجنايز زخونه تهكلنيا مرحنا زلو وتهدراو سنق زلو يكون نابنت كتما تقواصيرنا يبلو تقواصيرو ماغن حنت محل تجيرهم يمزملو سيلو وانا يطاو كوف كبلو لوجيستكس يبلومن انتي كبل انتي كساتيو ابعدو مسكدو اتم سرايتنا فدرال مسيوم دما يقواصر ونت بوتا ስለዚህ እዚ ህይወቶም ቶም ፋኖ ኦርጋናይዝድ ኣይኮኑን ዘለዉ ብሓደ ከም ሰራዊት ተኣኪቦም ህዝብና መገቦም ድዩ ባዕሎም ምግብና ገለመለ እንተድልዎም ነይሩ ቀደም ነቲ ናይ ኣብ ሰራዊት ብጣዕሚ ድኹም ዘሎ ኣብቲ ቦታት ኣብ ኩሉ እውን ድኹም እዩ ቁፅርን ንሸው ንኢንስታግራም ንፌስቡክ ስእሊ ዳዮም ብዙሕ ዝመስሉ እምበር ኣብቲ ዓውደ ኩናት ኣብ ዝኾነት ይኹን እቲ ናይ ፋኖ ሓይሊ ብጣዕሚ ይሃስዮም ከም ዘሎ እዩ ዝንገር ስለዚ ንኣብነት أبي كامبينس أبي إثيوبيا يزقبر زلنا بتنا إرتراح يسكرنا زنابنا ترايو لو من الشرطة وندمه بإيرون سورو دور بيتي يبلا أهته لما أتوانزا مش وستنات أباته دجل النات برتات فانون نتونو يزمنو كني أنت سيتنا كبهار مادوتك أمته حزبه لاي موسي فرد يقباي مالت يتسان داينا نمدلنا بالتعمي كامبينس كقبرو حزب أمحرة يوصع له حزب أمحرة يقتل له حزب أمحرة يسأنت له هلكي تفصل له قالنا قرقبر زبل قوس كامبينس بإنجليش بكل قوانقاتات بسفي هيوز يقبر زلو سلماو سلفتات يقبر له كم تناي تقراي زنا برقن ميدياتات سلزي قاو حوام ناي بحكي تسقيتهم كم زلو يوزر يزرايا كان قدانا أمحرة نعبنا حجزو نعنا عطاتهم دمصهم كم زي واتس بمقبار بحكي أبي سمام يمزلو أبي واشنطن دي سي زقبرو زلو كامبين ون أبزغن نغلينا. My name is Jerry Torres, and you're going to find this picture and this video very disturbing. Don't worry, the disturbing parts are blurred. The victims are family members of U.S. citizens that fled Ethiopia, seeking better lives in the land of freedom and opportunity. I'm so sorry you lost your family. So, كمون أب واشنطن دي سي أبستفل عليه كفالنا أمريكاون بلوبي ناقبرو بستفل عليه سبيشاليستس ناقبرو نتي political course ويون ناي political من قدنا إثيوبيا نقيرو يقالو سلويهم فانو حزب أمحرة أب منوع زغونة قال سيزلو ناي بحق تبصحوا ميزلو اتي أبل عليه حزب أمحرة زور زلو اتي حزبن إليت ناي أمحرة ناي بحق ناي أبي زقبرو زلو ناي بحق تبصحوا ميزلو إذا عينت قرحنتي of course كم زي زقبروم صباح نقوم مس أبي تمليسو ما يصرحون يوم قبل هيكلني تجراي تاريخ أبو غير كخات لقاء تجراي تمالني أبي بزعب أبي انتهي بالونيرم جيت هجور ردات ما رحناتو انتهي بالنير بزعب أبي أحمد لو متقمتيلو قم بإحنا ما نبلا له سلزي أبي إثيوبيا أي متكل كان أي مغير وين كلتيف كا مرقص غير كا بفلا ينصار ترى كم بحدش ريورجنايز كونوا خمس غلون جم مقبار أقدر سنة هاللو ودانا تجرايون بخال من قد هنرينا أب أمريكا زلوجن ولا حزب إثيوبيا بزو أنت سعره تكون تات أب أمريكا زلوجن أمريكا إمباسو زوج فيديوز كرايوبزي. Year anniversary of my time here in Ethiopia, it has been nothing short of remarkable. I've had the privilege of traveling in many parts of this beautiful country, from visiting historic cities and sites to walking the bustling streets of Addis, experiencing Ethiopia's rich history, celebrations, and culture firsthand. The warmth and hospitality of Ethiopian people has been truly unforgettable. So, Ambassador ናይ ኣሜሪካ ኣብ ኢትዮጵያ እዩ ብጣዕሚ ኣብቲ ሃገር ዓብ ፅልዋ ከም ዘለዎ ይኻትር ነቲ ሃገር ሲ ኣብቲ ኢትዮጵያ ሲ ዓብ ፅልዋ ከም ዘለዎ
ኢና ንርኢ ኣብ ኩሉ እናተንቀሳቐሰ ከምኡውን እቲ USAID ዝበሃል ድዩ ካልኦት ኤድስ ናይ ሓገዝ ማሕበራት ናይ ኣሜሪካ ኣብ ኢትዮጵያ ብዙሕ ገንዘብ ኢንቨስት ከም ዝገብሩ እታ ሃገር ሲ ዳርጋ ናቶም እያ ክትብላ ትኽእል creating new opportunities, and I've been deeply inspired by the tireless efforts of humanitarian workers, religious leaders, civil servants, and civil society leaders who serve their communities with such dedication. Each encounter has deepened my understanding of this vibrant country and reinforced my belief in the potential of the Ethiopian people. Through a partnership, the United States and Ethiopia have made significant progress. USAID remains the largest bilateral donor in Ethiopia. So እንታይ ኣሎ እዚ USAID ድብለት USAID ንሪኦ ዘለና ኢና እንታይ ዝብል ዘሎ እዚ ኣብ ኢትዮጵያ እቲ ዝዓበየ ካብ ዝኾነ ይኹን ሓይሊ እቲ ዝበዝሐ ገንዘብ ዝህብ እዩ ስለዚ USAID ክበሃል ከሎ ድማ ብዝተፈላለየ መንገዲ ገይሩ እዩ ዝህብ ኣፍኮርስ ንሱ ዝሰርሖ ልምዓት ፅርግያታት ፕሮጀክታት ናይ ገለመለ የለን እቲ ገንዘብ ብእኽሊ ድዩ ብገለመለ እዩ ዝኸይድ ምፅዋር ምናልባት ኢትዮጵያ እኳ ፅዋር ዝህብዋ ዘሎ ይመስለኒ ግን ኣሜሪካ ኣብ ኢትዮጵያ ክንዲ ምንታይ ኢንቨስትድ ከም ዝኾነት ክንዲ ምንታይ ኣብኡ ብዙሕ ኢንቨስትመንት ከም ትገብር ወይ እውን ወፃኢታት ከም ትገብር ነቲ ኢትዮጵያ ኣብ ኩሉ ክፋልናቱ ኣትያ ዘላ ምዃናን ስለዚ ኢትዮጵያ ካብ ኣሜሪካ ተፈንቲታ ብፍጹም ክትንቀሳቐስ ከም ዘይትኽእልን ናይ 3 ቢልዮን ኢንቨስት ጌርና 20 ዓመት ገለና በሉ መዓት ኢንቨስትመንት ብመንገዲ ናይ ጥዕና ድዩ ብመንገዲ ናይ ገለ ድዩ ስለዚ ኢትዮጵያን ኣሜሪካን ኢትዮጵያ ኣብ ሰራውራ ዝኣተወታ እያ ኢትዮጵያ ካብ ኣሜሪካ ወፃኢ ካልእ ፖሊሲ ክትገብር እያ ገለ መለ ክትብል ኣቲንክ ኣዝዩ ከቢድ እዩ ኦኬ ግብፂ እውን ከምኡ እዩ ክልቲኦም ከምኡ እዮም ሶማልያ እውን ከምኡ እዩ ኤርትራ ጥራይቲ ብክልተ እግሩ ረጊፁ ዝኸይድ ዘሎ ሕጂ ንመለስ ኣብቲ ኩነታት ንሪኦ ፀናሕና ممكن فعلا يسقطوا الحكومه الاثيوبيه بس لحد دلوقتي ما بيحصلش مصر ما بعتتش حد يوصي بالناس دي اريتريا لما بتدعم ميليشيات فن وامهار بتدعمهم بالسلاح فقط انها ما بتدعمهمش قيادات ده الامر الثاني مراسل جريد ذا ايكونومست حب يستطلع ايه الوضع على الحدود مع اريتريا هل الامر هدي بين اريتريا واثيوبيا ولا الامر ممكن يشتعل في اي لحظه الحقيقه مراسل جريد ذا ايكونومست وعلى فكره هم مش كاتبين الاسم قوي يعني هو مش مبروزين مين اللي عمل التقرير ده بس ظهر هو فريق من المراسلين لجريد ذا ايكونومست الناس دي راحت تزور الحدود وبيقولوا كالاتي بيقولوا على فكره اسياس افوركي اللي هو رئيس ሕጂ እንታይ እዮም ዝብሉ ዘለዉ እዚ መፅሄት ደ ኢኮኖሚስት ከም ዝበሎ እንድሕር ኮይኑ ምስ ናይ ትግራይ ቦታታት ካብቲ ናይ ትግራይ ቦታታት ኮይኖም ምስ ሰራዊት ኣብቲ ግንባራት መፂኦም ከም ዝገበርዎ ዝገልፅ ኩነታት ኣሎ እዚ ከዓ ገለ ካብቶም ሰራዊት ናይ ትግራይ ማለት እዩ ብኩሻፍ ሃገር እናርኣዩ ይርዩና ኣሎ ካብቲ ኣብ መሬት ናይ ትግራይ ከባቢ 10 ዓድታት ድዩ ወላ 10 ኪሎ ሜትር ንውሽጢ መሬት ናይ ትግራይ ኣትዮም ከም ዘለዉ ኤርትራ ትቕስቅስ ከም ዘላ ንኩናት ትደሊ ከም ዘላ ገይሩ እዚ ደ ኢኮኖሚስት ናይ ዓዲ እንግሊዝ መፅሄት እዩ ፈዲኹም ኣለኹም ብዙሕ ኣንባቢ ዘለዎ እዩ ብፍላይ ድማ ኣብቲ ናይ ፖለቲካዊ ፅልዋት ናይቲ ፖለቲካል ኤሊት ክላስ ተሰማዓነ ዘለዎ መፅሄት እዩ እዚ ድማ ሓደ ካብቲ ስትራቴጂ ንሪኦ ዘለና ኢና አንጻር ኤርትራ ዝግበር ዘሎ ካምፔይን ሕጂ እውን ኣሜሪካ ኣብ ኤርትራ ገና ዘይፀረየ መትከል ከም ዘለዋ ዘነፅር ኢና ንርኢ ዘለና እዚ ኩነታት እዚ ዝኾነ ይኹን ብወገነ ኤርትራ ንዑ ዝስሕብ ወይ ንዑ ዝፈጥር ነገር ከም ዘየለ ክንፈልጥ ክንክል ኣለና ግን ንዓቢ ሜይቢ ነቲ ኩናት ይድለ ከም ዘሎ እውን ዘርኢ ምልክታት ንርኢ ኣለና ናይ ሆፕ I really hope تسفى قبل زكينات زغترف. رئيس اريتريا مقتنع تماما ان ابي احمد هو العدو القادم وهو الراجل اللي لازم يحاربه. لازم تعرف ان تحركات الجيش الاريتري قبل زياره الرئيس المصري عبد الفتاح السيسي لاريتريا كانت شيء وبعد الزياره بقت شيء تاني. على فكره اوعى تفتكر انا جايب الكلام ده من دماغي خالص. جريد ذا ايكونومست قلت لك على فكره تحركات الجيش الاريتري اختلفت ازاي؟ انا خد بالك ده الجيش الاريتري دلوقتي ابتدى يخش يسيطر على مناطق جديده داخل اقليم تجراي. ما اصل ابي احمد والجيش الاثيوبي كان متحد برضه مع اريتريا عشان يحارب اقليم تجراي ሕጂ እንታይ እዩ እቲ ደ ኢኮኖሚስት ዝብሉ ዘሎ ኤርትራ ካብ ኢትዮጵያ ብዙሕ ስግኣት ከም ዘለዋ ፍርህ ከም ዘለዋ ከምኡ ድማ ምስቲ ትግራይ ዘጋጠመ ኩነታት ኣብ ግምት ብምታው ዳርጋ እቶም ተጋሩ እቲ ናይ ትግራይ ወታደራዊ ዓቕሚ ምስ ኢትዮጵያ ኮይኑ ተመፂዎም ክፈጥረሎም ዝኽእል ፀቕጢ ኣዚፍ ንመጀመርያ ነታ ኢትዮጵያ ትበሃል ብምሉኣ ንመጀመርያ ትዋጋእ ዘላ ገይሮም እዮም ክሰርሕዎ ዝፍትኑ ኩሉ ግዜ ነቲ ኢትዮጵያ ዓብ ሃገር ሓያል ሃገር ገይሮም
كسرحوا سلا زفتون الفيلمي إيرترا سقات كفترة لا كم زغل مزجب سيك تقبروا زلا زمدنا دما نوعون مكل خال كم تقبروا زلا زعينة توز تنبيه زربايم زرب زلو زغا completely nonsense يزبلاني completely nonsense أنا ترايقنا يكون كنز بلا زلو نزي completely كاب كوننت زرعاقة هو تتابع بالمنكس إيرترا ترير زغنا ملسي يبولو زلو بمنقدي منستر حبريتا هاجر إيرترا أتو يمان قبر مسكال كم زبلو the economist كم وترو ولا حنتي جبت زي بلو ولا حنت متحاز زي بلو ناي كوينات غوسغواساتهم جميرهم كم زلو زغا دتي زلو زوبا ناب عقرقر نبوسات دي كوينو زخونه يكون كاب جبت استمركوسي إيرترا دما بنصور كذا جيرم مالو إيرترا بزيك على العالم بتي كوميشن نايدو بستوسنه وسانه ملكت مسرت أمريتان أبلولاوي جزءاتان كوفي لو خمسة لسراتنا إيرترا ولا حنت مترون كاوس هاي كم زي اللي يزقل زلو in the same token بكلمة قديمة تاريخ نايم بلشاو نايرترا رجيسا صغيرة زمس أتقالتي نمدخام كم زتكملوا the key rationale behind the rapprochement between Ethiopia and Eritrea and Ethiopia in 2018, which was squarely anchored on an unequivocal respect of yes اتي application أسترت شو مثلا زت جبره وعول وين سمع سلام مسرت ناتو أبتي بين ناي كوميشن ناي دوب استوهبه نعون متكبار كم زنبرن نعون ما كأسيلهم كجبروهم صغلون كريتين هجرد ما لولا ونتن جزاتوا دوبنن خبر كم زلو سبورتريتد and سلزي أبتي وعول كفرار مغلو اتدوبتي بنتصور خبر كم زلو ترى داديهم يوم توعول فتي ممنيرهم this and other distortions peddling to the أزغانتايو كم وترو نيرترا نختسلم حصوت زربان درجيركا of course نحنا انتينا نقبرنا غلابي مزبعل the economist استوداديرنا نتناراتيفنا معراب نخنقيرو عمل لنا وي كله كنت اري نازبل انا بوغني من سيرترا كم ذا عينت ملس مهابو ناي بحق زحقسيو ابتا قبرا زغل ابتا اكسبوست ناتو ديناونس غير ولو ريجكت غير ولو تكليم بتصم ابكون زي تمركسه نتسوباتي ناب شجر الممتع نمغبار زتقمول سيستم مخان دامبر ኤርትራ ካብ ሉላ መሬታ ፈልከት ከም ዘይበለትን ኣቦታ ከም ዘላን እዮም ዝነግሩ ዘለዉ እዚ ሕጂ ዝኾነ ይኹን ምንቅስቃሳት ንክግበር ዝኽእል ኩሉ ግዜ እዚኣ ኣብ ዝሓለፈ ኣወልፅኢት ሓንቲ ፅቡቕቲ ቪድዮ ናይ ኣወልፅኢት ኣምሲልኩም ነይረ ብተደጋጋሚ እዮም ዘምፅዎ እዚ ሓሶት እዩ ከም ዘይኮነ ይፈልጡ እዮም እቲ ዕላማ ግን ኤርትራ ወራሪት ንምዃን ኣብ ልዕሊ እቲ ህዝቢ ብተደጋጋሚ ካብ ግዜ ናብ ግዜ ተምፅኦ ከለካ ሰባት ብዛዕባ ኤርትራ ዘለዎም ስእሊ ኩሉ ግዜ ወራሪት ክትጎበጥ ትደሊ ንኩናት ትደሊ ናይ ኩናት መበገሲት ከም ምዃና ከፍልጡ ስለ ዝደሊ እዩ the most important thing ንሕና ግን እንታይ ክንገብር ኣለና መጀመርያ ነቲ ኣርቲክል ኣብ ዝምልከቶ ፊድባክ ምሃብ ፅቡቅ እዩ ካብኡ ንላዕሊ ግን ህዝቢ ኤርትራ ኣሜሪካ ደጊፋቶ ወይ እውን the economist ደጊፍዎ ወይ እውን ንሳቶም ፅቡቅ ብዛዕባ ስለ ዝበሉ ይኮነ ክሳብ ሕጂ ደው ኢሉ ዘሎ ሓድነቱን ጥምረቱን ስለ ዝሓየለ ጥራይ እዩ ስለዚ ኣነ ኣብዚ ቻነል ክገብሮ ዝኽእል ነቶም ካልኦት ተዛሪበ ንክምልሰሎም ወይ ንክሰምዑ ይኮነና ንህዝቢ ኤርትራ ትክክለኛ መረዳእታ ክህልዎ ልዕሊ ኩሉ ድማ ምስጢር ናይ ዓወት ምስጢር ናይ ቀፃልነት ናይ ህዝቢ ኤርትራ ሓድነት ናቱ ምዃኑ ክርድኦ ከም ዘለዎ ነዚና ኣብዚና ተኪርና ክንሰርሕ ዘለና እምበር ኣንፃር ኤርትራ ዝበሃል ዝግበርን ዝበሃልን كل ግዜ መወዳእታ ከም ዘይብሉ ክርዳእና ኣለዎ لما انتهت الحرب الجيش الاريتري ما انسحبش من اقليم تجري والغريب ان دلوقتي ابتدى يتحرك بشكل اكبر واعمق داخل الاقليم وابتدى يسيطر على مناطق اصلا ما كانش مسيطر عليها وقت الحرب وابتدى ان هو ياخد اسرى من تجري ويرجع بيهم اريتريا خد بالك اصلا العداء بين اريتريا واثيوبيا وصل للسماء يعني اريتريا قفلت مجال الجوي قدام الطيران الاثيوبي اريتريا يعني قطعت خطوط الاتصال مع اثيوبيا اريتريا عملت كل حاجه بحيث ان موجه العداء بين الدولتين وصلت لاقصى مدى فدلوقتي في تحركات عسكريه توشي بصدام عسكري طيب ايه اللي مخلي الجيش الاريتري يتحرك بالحريه دي وفين الجيش الاثيوبي ما بيدعم سنتاي زبل زلو بحبشا امونغو ኤርትራን ኢትዮጵያን ዘሎ ኩሉ እቲ ንኩናት ክዕድም ዝኽእል ነገራት ኩሉ ተገይሩ ከም ዘሎ እንታይ ማለት እዩ ኮሙኒኬሽን ዓፅየን ኣለዋ ቴሌኮሙኒኬሽን ተዓፅይሎ ዶብ ተዓፅይሎ ንዝኾነ ይኹን ርክባት ናትን ተዓፅየን ኣለዋ ስለዚ ተሪፉ ዘሎ እቲ ኩነታሲ ናብ ኩናት ክኸይድ ዝኽእል ኩነታት ከም ዘሎ እዩ ዝነግር ዘሎ ኣገይን ግብፂ ስለምንታይ ከም ይብልሎ መፍተቶም ስለ ዝኾነ ኤርትራ እቲ ግብፂ ክትገብሮ ትኽእል ኤርትራ ክትገብረሎም ስለ ትኽእል ባህጊ ክህልዎም ስለ ዝኽእል ባህጊ ናቶም እንታይ እዩ ኣብ ክፈርስ
أبوك فرسي يزدلي سو تمنيتهم يزي إرترا نجبتي بزي حاجة زي جبتي إرترا إثيوبيا تتواجهن نعم تبغيو زي جي بسمعت قال تريا بالكات نا إثيوبيا مفراس نا حزب إرترا حاليوت حاليو ما يكون كويلكم يكون حجي نسبة إرترا سلازا حالي ويقال يكون مسير إرترا شركنا زدليهم زلوا إثيوبيا كتفرس سلازدلي أبي كعوات ويون إثيوبيا تبع الحياة هاجر كتكون سلازي دليو أزي أبي إرترا خمس خلو كنبل كلنا دنجازن حاليوتنا إرترا يكونن تايدا نا إثيوبيا مودا حجز بلا كله خبروا دلوقتي مسطر بزخون يقول منقدي إذا كان ريوز لنا كون منال بعد دخون تكون تاتي إحنا كده لنا يون كقبروا لنا يقولوا خونو سو ركزانيا يعني إرترا زد الله حاجة كقبروا خمس غلو زكون تاتي تاجاتيمو نمسي إرترا ركب كقبروا خمس غلو سو إتي أب جبتي أب سوماليا زكبروا وزلوا ويون أب كلا كقبروا وزغلوا أي ناتي مرداتا إرتران إرتران جبتن إرتران إثيوبيا كواجعي نمو أصوارنا إثيوبيا كمتي وجلملا زبل مردات يبلينا كواجعي زبل مناتون يبلين زين ريو صنعنا ناي وجه ملكت يكون منجس إرترا نوجز أنفت كناتات زخون يكون زجبري يبلون هذه الميديا خال انتهي بلا له مفلات أقداسيو it's a very important انتهي بحاله له مفلات كن terrorize ويكا كسب بدنا ما كرعنا ما يبلون كورس إرترا نزخون يكون دلون نزخون يكون انتتات دلونات كم زلوا حدش نجار ونا يكونن so يا إذا كم زيلو نهالو غلو أبتقول داينا إثيوبيا انتقلنا أبي أحمد حنتي فيديو لأن هذا مدرك كبيز بعض زلقن زي شير قبروا الله اسكسموه سل سلامم سل تشجرم متاوروت بس يوم توالو بعلامة بوقت مسلواتشو دموم يرقبوالو ችግሩን ለመፍታት ሳይሆን የችግሩን ድምቀት ለመናገር በኃይለ ሥላሴ ጊዜ አንዲት أبي أحمد دما كل بزعبة إثيوبيا زبحال حسود مخانو تزارب دمان إثيوبيا دليتاتهم نخجلتو قبل بوم زلو دليت نخجلتو زتقمولو مبري أبي إثيوبيا كل سلام مخانه يوزبل زلو بحفشاقن حدش مصنعاتنا إثيوبيا بعلم دوت ويزي طيب لالو تهاجر نبي قصات خيد على زبل كاب إسرا كسب إسرا سلسلة مستقبل مصنعاتي أب إسرا سمياو مالتيو going to the right direction نفتقك لأن يا مسمر تخيد على زبل تغيح دمانا بحماق دايركشن تبل زنبرت أب صبوق تخيدني رازبل بحماق كم تخيد دلا يخيد كم زلو تي صبوق دبل زنبرة ناقود له حماق تخيد على زبل دما نال عليه يخيد كم زلو يمز قلت زلو سلازي إثيوبيا حسبها بلوه كدمية 4 عامات شرفنا $1 من نابرو جزا خراي قال ملا بإثيوبيا 5 يورو أبي إرتراخ 5 يورو كدمية 4 عامات شرفنا أبي إرتراخ نسدد كلنا شحن $100 كابزو خنسو دخلنا شحن $500 يني شحن $500 نعفان يرو مثلا دي صافي جد ما كما يلا إذا خراي كبير دي أبي إرترا زبيزا كبير دي أبي إرترا من نابرو نحكمنا نايتمرتين كبير ديو I don't think so استغير يلا نبيش كمان ده حسره له خوني أغنيات حرشان إرترا ناس أبغي خيس لزلو إلكتريك ناتو خيس لزلو نجارات ناس أبغي خيس لزلو أبي إرترا من نابرو ناقول لك خيس غلنا خبر خيط خلايكل ياس نادي كبير بزح على فوان قرب سلوا غير خون خلي بحفشاقنا أبي إرترا اتمنى برو نتما حيشيك خيزغل ناتي قمقام يزبلكم إرتراز نبركم كيتكم استمالوسكم فيدباك هابوني كاب إسرع منا كاب إسرع كساب حجي وطبعا اتمنى برو نهيز بإرترا نخف أدمتيو ناس أبغي لوجيكال كتريا خلها إرترا كنا تاتا ناس أبغي مسلسل زلو منا برو ناس أبغي مت تنتعروا بإثيوبيا دما بقمت علو يخيد كم زلو اتمسنا عتات نساتهم بعلم دوت وزلو وين زبلويو بحفشا أبي أحمد نعيك كافو إلى مينبر تكونتات كله صبوا كم زلو يود تي أبدي سبات سرنا زلنا بلاش الجبل كل نجار بوي كراز خلي زبل زلو نايت بيا قداي دما نعنا بزح تملكت هيكونن نتزلو ريبورت مقبار تراي أبزياد ما حنت زينا الله سمعوا واسكه وردتك بحال كله خمزيو شت لصحنا حبيتايو وطوط زينا بجيتاቸው ረዳት ምራህ ዘሎ ግዚያው መንግስት ትግራይ ንነበራት ማዕከላዊ ኮሚቴ ወሬታ ስማዕ ኣለኹ ኔ ክሊፓይ ገበርኩ አንተኒ ህሙ ወሬታ ይተሓዙ ለ بجيتاቸው ረዳት ምራህ ዘሎ ግዚያው መንግስቲ ትግራይ ንነበራት ማዕከላዊ ኮሚቴ ህወሓት ከምኡ ድማ ፍሉጣት ጀነራላት ናይቲ ኣመኸተ ትግራይ TDF ወይ ከዓ ምክልኻል ሓይሊ ትግራይ ዝበሃል ዝነበረ ሕጂ ፀጥታ ትግራይ ተባሂሉ ዝፍለጥ ዕጡቕ ሓይሊ ናይ ትግራይ ዝርከቡ ኣዘዝቲ ሰራዊት ናይ ማእሰርቲ ትእዛዝ ኣመሓላሊፉ ከም ዘሎ እሙናት ምንጭታት ሓቢሮምና ኣለዉ ክሓድር የብሉን ኢልና ካብ ገዛ መፂና ኢና ዜና ንህበኩም ዘለና ሕጂ ብመሰረት እዚ ሓበሬታ እዚ ንብዙሕ ሰብ ዘዛረበ እዩ ነይሩ እሙናት ምንጭታት ናይ
ናይ ኣማኑኤል ወይ እውን ናይ ኣሰና እንታይ ዓይነት እሙናት ምንጭታት እዩ ዘሎ እዚ ብጣዕሚ ወላ ተጋሩ ከም ዜና ክዛረብሉ ዝጀመሩ እዩ ካበይ ዝመጽእ ዘሎ እዚ ጌታቸው ረዳ ኣብ ዝሓለፈ ቀደም ንሕና ፋንድ ክንገብሮ ከለና ካባና ዝመጽእ ነይሩ እሙን ምንጭታት ዝብል ሕጂ ግን ካብ ምናልባት ምስ ኣቢ ክሰርሑ ስለ ዝጀመሩ ወይ እውን ምስ ካልእ ክሰርሑ ስለ ዝጀመሩ ካብ ይመጽእ ኸውን እቲ ናቶም እሙናት ምንጭታት ናበሉ ዝሰድዎ ዘሎ ሓበሬታ ኢሉ ነይሩ እስከ ተጋሩ እንታይ ይብልዎ ኣለዉ ክትሰምዑ ማለት ዜና ነዋሕ እንድያ ሰባት ይጠቅስ እንድዩ መነመን ከም ተኣሰሩ ይጠቅስ ይስምዑ ወድሓን እሞ መልሲ ይቦም ኣለዉ ካስ ሓበሬታ እቶም ጌታቸው ረዳ ወይ ግዚያዊ መንግስቲ ትግራይ ነቶም ኣባላት ማእከላይ ኮሚቴ ዝኾኑ ነባራት መራሕቲ ብቐጥታ ንፖሊስ ክልል ትግራይ ማለት እዩ ትእዛዝ ናይ ማእሰርቲ ትእዛዝ ከመሓላልፈሎም ከሎም ነቶም ጀነራላት ዝርከቦም ኣዘዝቲ ሰራዊት ምስ ኣብይ ኣሕመድ ብምዝራብ ንፌደራል ፖሊስ ኣሕሊፉ ክህቦም ተሰማሚዑ ከም ዘሎ ተፈሊጡ ኣሎ እቶም ፖሊስ ክልል ትግራይ ክእሰሩ ናይ ማእሰርቲ ትእዛዝ ተመሓላሊፈሎም ዘሎ ነባራት መራሕቲ ህወሓትን ኣባላት ማእከላይ ኮሚቴ ህወሓትን ቁፅሪ 1 ተጋዳሊት ፈትለወርቅ ገብረ እግዚአብሔር ቁጥሪ 2 ዶክተር ረዳኢ በርሄ ቁጥሪ 3 ተጋዳላይ አለም ገብረ ዋህድ ቁጥሪ 4 ዶክተር ደብረጤን ገብረ ሚካኤል አቦ ወንበር ህወሓት ማለት እዩ 5 ዶክተር ሰሎሞን እዮም ዝኾኑ ዘለዉ ማለት እዩ ዛጊድ በፂሕና ከም ዘሎ እቶም ብፌደራል ክእሰሩ ተበይንሎም ዘሎ ካብ ቲዲኤፍ ማለት እዩ ካብ ምክልኻል ሓይሊ ትግራይ ወይ ናይ ፀጥታ ትግራይ ዝበሃል ዘሎ ሕጂ ነባራት ጀነራላት ድማ ቁጥሪ 1 ጀነራል ምግበይ ሃይለ ቁጥሪ 2 ጀነራል ሸሪፎ ገብረ ገርግስ ቁጥሪ 3 ጀነራል ህንፃ ቁጥሪ 4 ጀነራል ድንኩል ቁጥሪ 5 ጀነራል ወድም ቤተይ ሃይለ ስላሴ ግርማይ ቁጥሪ 6 ጆን መዲድ ቁጥሪ 7 ጀነራል ማዓሾ በየነ ዝኣመሰሉ ዝርከብዎም ኮይኖም ንፌደራል መንግስቲ ወይ ንኣብይ ኣሕመድ ኣሕሊፉ ክህቦም ምስ ኣብይ ኣሕመድ ዓሊ ከም ዝተዘራረበ ተፈሊጡ ኣሎ ህዝቢ ትግራይ ነዞም ጀጋኑ ፍረ ህዝቢ ሰብ 3 ምዕራፍ ቃልሲ ዝኾኑ ሓርበኛታት ኣሕሊፉ ክህቦም የብሉን ኣሕሊፍና ይንህብን ይብሉቶም ምንጭታት ነዚ ናይ ጌታቸው ረዳ ምስ ኣብይ ኣሕመድ ተመሳጢሩ ኣሕሊፍዎ ዘሎ ናይ ማእሰርቲ ትእዛዝ ማለት እዩ ለዚ እቶም ኣብ ፖለቲካ ትግራይ ዝፍለጡ ኣብ ህወሓት ይኹን በቲ ሰራዊት ትግራይ እዞም ዝበልናዮም ብፍላይ ናይቶም ኣዘዝቲ ሰራዊት ዝርከብዎም እዩ ዝብል ዘሎ ብዝርዝር ምናልባት ካልኦትን ክህልዎም ክእሉ ረዳ ዝምራሕ ጊዜያዊ ምሕዳር ትግራይ ንመራሕቲ ጀነራላት ትግራይ ንመንግስቲ ፌደራል ሓሊፉ ክህብ ተስማሚዑ ኣሎ ካብቶም ንክእሰሩ ዝተስማምዐሎም ዶክተር ደብረጽዮን ገብረ ሚካኤል ፈትለወርቅ ገብረ እግዚአብሔር አለም ገብረ ዋህድ ዶክተር ረዳእ በርሀ ጀነራላት ተዝርከብዎ ንክእሰሩ ናይ ማእሰርቲ ትእዛዝ ተበይንሎም ምህላው ኣማስዩ ብሰበረ ዜና ሓበሬታ ዝወዝዓ ኣሰና ቴሌቭዥን ብዙሓት ድንጋፀ ዝፈጠረ እንትኸውን ብሎም ዕለት ድማ ቤት ፅሕፈት ጉዳያት ኮሙኒኬሽን ትግራይ ብኣሰና ቴሌቭዥን ዝሓለፈ ሰበር ፃዕዳ ሓሶት ዝብል ምላሽ ይብሉ ኣሎ ዝርዝር ኣለና ብተወሳኺ እውን ዝገድደ ዘሎ ኩነታት ተጸለምቲ ኣብ ኣሰካፍ ብርክ በፂሑ ኣሎ ዝሓሶት ዝብል ምላሽ ናይ ናይ ኣማኑኤል ኣሰና ዜና ተጋሩ ውፁእ ሓሶት ክብልዎ ጀሚሮም ስለዚ ናተይ ገምጋም ማለት እዩ ሓደ ሰብ እሙን ምንጪ ኢሉ ሰዲድሉ ዛ ሓበሬታ ክጠብስዎ ስለ ዝደለዩ ኣብዛ ጉድጓድ ክእትውዎ ስለ ዝደለዩ ይኸውን ናይ ተጋሩ ኣብ መንጎ ጌታቸው ረዳን ኣብ መንጎ እቶም ህወሓት ናይ ደብረጽዮንን ናይ ረዳን ዘሎ ወገን ሓዲኦም ክኣስር ወይ እውን ሓዲኦም ፈተና ቅትለት ወይ ገለ ክገብር ከም ዝኽእል ገምጋም ነይሩና እዩ ስኖር ሌተር ወይ ድሒሩ ቀዲሙ ክጋጥም ከም ዝኽእል ፍሉጥ እዩ ነይሩ ብሓፈሻ ግን ንኣማኑኤል ቤላ ገይሮም ጎል ከም ዘእተውዎ ኢና ንርኢ ዘለና ኣብዚ ኣይ ቲንክ እቲ ጉዳይ ድማ ናበይ ገፁ ክኸይድ እዩ እንታይ ክኸውን እዩ ንዓታቶም እዩ ዝምልከት ብሓፈሻ ግን ተመሊስና ንርአዮ ንሽተ ዘርጊሕሎ ዝብል ኮሙኒኬሽን መሰረተ ዘይብሉ ጉጉይ ሓበሬታ ኣብ ልዕሊ ነባራት መራሕቲ ህወሓት ናይ ማእሰርቲ ትእዛዝ ወፂኡ ዝብል ብዕራይ ወለድ ሓበሬታ ዘርጊሕሎ ዝብል መብርሂ እንትበሉ ህዝቢ ትግራይ ራዕዲ ክስምዑ ክሕመስ ዝተጠጀ እዩ ይብል ኣሰና ቴሌቭዥን ኣማስዩ ብሰበረ ዘሕለፎ መልእኽቲ ቃል ብቃል እንትንርኢ ብጌታቸው ረዳ ዝምራሕ ዘሎ ግዚያዊ መንግስቲ ንነባራትን ህወሓትን ፍሉጣት ጀነራላት ዝርከብዎ ናይ ማእሰርቲ ትእዛዝ ከም ዝሕለፈ እሙናት ፍልፍላተይ ዝበሎም ኣካላት ከም ዝነገርዎ ግዚያዊ መንግስቲ ትግራይ ነቶም ኣባላት ማእከላይ ኮሚቴ ዝኾኑ ነባራት መራሕቲ ብቐጥታ ድማ ናይ ማእሰርቲ ትእዛዝ ከም መሓላልፍሎም ብሓፈሻ ናይ ብሓቂ ናይ በዓል ኣማኑኤል ኣሰና ኣይ ቲንክ ናይ መወዳእታ ውርደቶም ከም ዝበፅሐ ጥራይና ንርኢ ዘለና ክቦ እምበር ህዝብን ሃገርን እንታዮም ኮይኑ ይፈልጥን እዩ ስኺሎም ድማ ይኮኑን ብፅላኣት ሃገር ከርሒኖም ዘለው ኣብ ገዛኻ እንታይ እንዳሰማዕኻን እንዳርኢኻን ዓቢኻ ይውስኑ ካብ ኢሕን ኣሕን ዝሞግሳዕ ስድራ ዝመፀ ከመይ ኣቢሉ እዩ ምስጋናን ሰናይ ትምኒትን ኣብ ኣእምርኡ ክርከብ ናይ መንነት ቅልውላው ዘለዎ እሞ ከመይ ኣቢሉ እዩ ኤርትራዊ ሃገራዊ መንነት ክወሓጠሉ
ቅልውላው ዘለዎ ቂምን ጽልእን ክሰብኽ ተሃኑ ዘውፅኣሉ እንኮ ሜላ ድማ ኣብ ዕፁ ትገዛናይ ዝኸፈሉ እንኮ ናይ ደሴት ናይ ሰላም ከም ምዃና ስለ ዝፈልጡ እዞም ዝተፈላለዩ ሓይልታት ከመይ ገይረ ዝርግርግኣት ብሃይማኖት ከም መቃቐር ፈቲኖም እዮም እስላምን ክርስቲያንን ከብሉ ኣብ ምስልምና እውን ልክዕ ከም بعربنتن زي عربنتن تجرين زي تجرينيان من لعلن تحتن كبساتات قلاتات نابل كسبات ختم عاقل نرب حامين رب حامين لذي نزي سلازقونه كمين غير كان نزي حب تسمي تبتاتنا تقص عصره مستبتاتني شو قبل عنكم كتقص عصره اذا ادما انكفاض زخونت بزباو غمبارا انكفاض زخونت فتينوم بهايمانوت فتينوم نوزدا بجنزب ديو بمقتال ديو سبات بسمي مهاب ديو بغلي مهابيو زي فتنو ابزع دزي يلا صبق عندنا زنكونو فشلوا يا دان لك الاخ منبري ابنت ازم كلت بلعت ودق زمساسلهم بزح انديو ጊዜ ኸይንህቦም ግን እታ ሓንትን ቀንድን ንውሰድ እዚኦም ኣብ ገዝኦም ዝፈልጥዎ ሓንቲ ደቂ ወደ ገባዮም ኣማኒኤል ሓሰና ኣቡ ኢያሱ ወደ ጎባ ብምዃኑ ዘሕለፎ ተነፅሎን ስቃይን ፈላጢ ዝፈልጦ ብጫውን ኣቡ ተኽለ ወደ ጎባ ብምዃኑ ጥራይ ዘይኮነ ጀብሃን ሻዕብያን ተተቐባቢሎም ዝገረፍዎ ብምንባሩ ሒዝዎ ዝዓበየ ናቱ ኢሕት ኣሎ ሄኖክ ተኽለ ወደ ጎባ ሓሰና ኢያሱ ወደ ጎባ እዮም ዝበሃሉ نزيوم كدعات نبور في الصامي اندحر قومو زعخوخو اهن ززر لهم سقاي كاب حزبو سمعوا مهنطايوم حنز فدي خمسلهم نبوري سقي لو ما يصللونم اللي عنده حرقوس براه يرقص يبلو عرب ابرز اللوسي موسيقى خي ولع كالو بعلو قصاصه مالتي سلازي كلب نسب نخيسو زينا يكونن سب نخلب تنخسيو زينا زخونه نيرترا زخفن زركس النعقم من جئتوتوم يمو بتنقاقن مكتوم نمبالي حدايو ابزن اوتوبوس كتما ناي بحكي تي زربا كما حتنا معتي ان تقعدي زمصلو زلو مدرخينا زلنا نقرا من قد حنتي كم مسغاغريت كتكوننا وين ازيا سياس كرايوا This is the حدث animation I think be artificial intelligence ገይሩ ዝገበሮ እዩ ክትሪኦ ከለኻ ግን ነቲ ተፈጥራውነት ናይ ኤርትራ ከይቀየረሲ ቁርብትለይ ቪዥን ከም ዝህልወካ ኪኖቱ ዘሎ እንታይ ክትገብሮ ከም ትኽእል ዘርእየካ ንመጻኢ ዝጥምት መደባት ደውፁ ክንደይ ኤርትራውያን ከም ዘለው ርኢ ኣለኹ እዚ ከዓ ሓደ ካብቲ ካብ ኩሉ ግዜ ክፋኣና ኤርትራ ከውርዩ ክፋኣና ኤርትራ ከውፁ ነቲ ዘሎ መናድቕ ክጠዋውዩ ነቲ ዘሎ ነገር ኣኽፊካ ንምፅባቕ ማዓት ፈጠራውነትን ግዜን ዘጥፉ ሰባት ከም ዘለው ትፈልጡ ኢኹምሽ ነቲ ናይ ኤርትራ ነገር ንምኽፋእሲ ዘይገብርዎ ነገር የብሎምን ለይቲ መዓልትን ንዑ ምስተኸም እዮም what a sad life ዘሕዝን ህይወት ብፍጹም ዘሕዝን ህይወት እየ ዝብሎ ኣነ እቶም ካልኦት ከንታይ ገብሩ ግዜኦም የጥፍኡ ኣለው ከምዚ ዓይነት ዘገርም ወይ ከዓ ደስ ዘብል ምስልታት ናይ ኤርትራ ንክትመስለሎም ክትፅብቐሎም እቲ ሃገር ከመይ ጌርና ነፀብቓ እናበሉ ካሳቶም ለይቲ መዓልትን ዝተፈላለየ ኣኒሜሽንስ ክገብሩ ይውዕሉ ክልቲኦም ሰባት ይጠቕሙ ኣለዉ እቲ ሓደ زحقوس اللي بمقبارو تحقوس يحضر تحدد ما زحزن اللي بمقبارو تجنيقو تباساچو يحضر يرتراو تغينو من البعد حسدنا انت نيروغن نسون نيرترا زخف سلازغبره تحقوس يحضر خون علامو من تحر خينو بحفشاغن انا نزيوم جي كمزي يروم زغبرو زلو كرخلو تسفا يغبر هذا معالتي يرترا كمزو تكونيا كاب زيرو تبغيسنا هايكون انت تسفا مقبار ويون نزيل نغير هايكون انت تسفا نغبر زلنا غلغله من سياتلو زياس كسمعوا قال من سياتناتنا قصال ابزي نقربو زرباسي مغنان دمسلم سبات الله زي زربازيا بزعبا اجدا ابزي ديغاز كسرح كله زغاطو مسك سمعوا دغه 3 عامت غير الله تو دامين دم زغاستي لقصلالو مولا حيلنا انه فيرنا ولا قديون نسرح غير ما دينا بصدلام ግን مولا حيلنا نابز شفت دغبرنا له تشن اسراني اجي اوريدي امززام كبير كبا بصح له تشن اسراني 7 عامت قدم 7 عامت كنا نابز سايتو 7 عامت ايرفا تخف انا يغدان يا صح حدا خفت نز بروجكت مرحت لها خاب كركبت من نبر كان كانمو انتي بدرسات نيرو نحن بنرد قانقاسي انتي برو because زي حتى زي سمعوا صبرت حتى حتى تزلم عبل بتاجرت هاجر كله بدون كينات ودخنا دلو هاجر كم دكتوري
رأيك عن الماس لزخنا قال لي سلزي كنا تقول لك أنا እቲ ዝዓበየ ማለት ኩልና ክገርመና ወይ ከዓ ሓስቦ ዘለና ኣብ ከምኡ ዓይነት መድረክ ከለኻ ከምዚ ዓይነት ልምዓታዊ መደብ ሓንፂፅካ ክሰርሕ ኢልካ ምብጋስ ንባዕሉ ሲ ነቲ ዝነበረ ብድሆ ናይ ምስዓር ወይ ከዓ ኣዝዩ ቆራፅነት ናይ መንግስቲ የርእካ ማለት እዩ ምናልባት ኩሉ ግዜ ቆራፅነት ናይ ሰብ ኣብ ኩናት ብዝዋዕሎ ክልካዕ ከሎ መብዛሕትኡ ግዜ ከምዚ ዝተጋነነ ይመስል ይኾን ግን ልምዓታዊ መደባት እሞ ከምዚ ዓይነት ስትራክቸርስ ብውሽጢ ዓቕምና ምስ ዘለና ፀቕጢ ነገራን ከምዚ ዓይነት ስትራክቸር ክንሰርሕ ኢና ኢልካ ሓሲብካ ትብገስ قدم هيقص مالتي كبي تعمل خبيدي ووساني نبعلوس قراصنا دليو كمزي قاتي بلو صعدو قات كله كالو كمزي سبنت كله كالو بقى نزي كتوسنلو بجمرتا توسينو لو كان هلا اتينا نصرف لنا شو عمت نويح زغبر خالك كم تلو زلها بوشتا ما تسرح عب تحت ملو صقي ناي قدام مزحتو غزي اغدا اب غزاها كونكا تسمعوني اتي انا نبرا منالبات زي هفتمنا ديبلت لجنا قال خنبل نخون ግን አታት ነብራ ህይወት ክሳዕ ክንዲ መንግስቲ ተጻግኝ ኢናታ ህይወት እቲ ደካይዳ ዘሎ ኣይትረአኒ ኣብ ከምዚ ዓይነት ዓበይቲ ፕሮጀክታት ዝምስ መጽሓፍ ግን ብዙሕ ብደህሎ ብዙሕ ጽሕፈታት ኣሎ ብዙሕ ናይ ብስእነት ማተሪያል ድመጽእ ናይ ግዜ ጋፕ ኣሎ ገለ እዚ ዳርጋ ኣነ ዝርድኦ ጥራይ ኣዝዩ ክቢድ ጽልዋ ነይሩ እዚ ግዜ ዳርጋ 25% ናይቲ ግዜስ ብኸምኡ ዝተጸልወ እዩ ነይሩ ትብሎ ትኽእል ኢኻ አንተ ማሽነሪ ረእያ ዲያ ማዕለን ዳርጋ ትጫፋን ኣብ ዝፍርቃንሲ ንሕና ኢና ሞዲፋይ ገርና ኣብዚ ደይግበር ነገር የለና ዚልካ ነው ማሽኑ ዳርጋ ብዛዕለም ዳርጋ የላክ ትኽእል ማለት ሕዋታስ የለዋ ክትብል ኣብን ሰርሐላ መብዛሕትኡ እቲ ነዚ ዲጋዝን ምህናእ ዝተጠቐምናሉ ኣገባብ ማስ ሰብ ተዲገበር ካልኦት ነግረሉ ኣለካ ብውሕዱ ማለት እዩ ዋና ካይዲ ስራሕ ኩባንያ ህንፃ ቀይሕ ባሕሪ ኣቶም ራህቱ ማይ ወዲ ማይ ኣዝዩ ነገራት ከም ንርዕም ጌርና ኣዝዩ ዘለና ፀጋታት ከም ንርዕም ንካሊእ ዕላማታት ተባሂሎም ዝመፁ ንብረት ከመይ ጌርካ ናብዚ ዝበሃል ዘሎ ልምዓታዊ መደብ ከተውዕሎም ትኽእል ከመይ ጌርካ ኣሚንካ ንዖም ክሰርሕ ትኽእል ንዖም ክትመልኮም ንዖም ክትገዝኦም ትኽእል ዝገበረ ሓያል ሰብ እዩ እዚ ንእሽተይ ኣብነት ኢና እቶም ናብ ትረአ ስለ ዘላ ከም ዓባይ ነገር ንሪኣ ዘለና ሄይታ ዝትሪኦ ዘለካ ሄይት ኣይኮነን ነይሩ ሄይት ሞዲፋይ ትገይርላ እቲ ቁመት ናይ ዲጋ እንዳበረኸ ምስ ከደ ባይዘወይ እዚኣ ከም ዝበልካዮ ክሬን ጠጠው ኢላትና ሓንቲ ዓባይ ክሬን ጠጠው ኢላትና ነይራ ንብረት ክመፅእ ነይሮ ክመፅእ ዝነበሮ ንብረት ከዓ ትዝበልካዮ ምስ ዝነበረ ናይ ዓለማዊ ናይ ዕዳጋ ዕንቅፋት ብሰንኪ ሳንክሽን ዝተፈጥረ ናይ ዓለማዊ ዕዳጋት ናይ ዕንቅፋት ተዳናግያ ዝነበረት ነዚኣ ቀልጢፍና ከምንርዕ ካብ ጉድጓድ ከይትረፍ ኣውፅያትና እዛ ክሬን እዚኣ ትሪኣ ዘለካ ገና ኣብ ታሕቲ ፋውንዴሽን ክለና ሒዚኣ ምሳና ገስጊሳ ሄይታውን ልክዕ ልዕሊ ባይታውን ክትሕግዘና ስለ ዝነበራ ሞዲፋይ ገይሩ እዚ ቁንጣሮ ካብቲ ኣብዚ ውሽጢ እዚ ዲጋዝ ዝተገበረ ባዕላዊ ምህዞታት እዩ ዳርጋ እንታይ ይብሉ ጻዕዱ በዳሂ መድረኽ ሓያላ ሰባት ይፈጥር ሓያላ ሰባት ድማ ነቲ በዳሂ መድረኽ ይቕይርዎ ይብሉ ኣብ ኣግን ቀፂላ እንታይ ይብሉ ነቲ በዳሂ መድረኽ ቀይሮም ጥዑም ዘበን ከም ዝፍጠር ይገብሩ ሓያላ ሰባት ጥዑም ዘበን ከንታይ ይፈጥር ድኹማት መንእሰያት ድኹማት ሰባት ይፈጥር እቶም ድኹማት ሰባት ድማ ብድኽመቶም ሕማቕ ዘበን ከም ዝመፅኡ ይገብሩ ይበሃሉ ምዕራባዊ ዓለም ኣብቲ ሕማቕ ዘበን መፅኡ ከም ዘሎ ምክንያቱ ሕማቕ ወለዶ መፅኡ ነቲ ሕማቕ ወለዶ ነቲ ሕብረተሰብ ናብ ሕማቕ ዘበን ይወስዶ ከም ዘሎ እዮም ዝዛረቡ ለባማት ኣብዚ ምዕራባዊ ዓለም እቶም ቅድሚኦም ዝነበሩ ወለዶ ሓያላ ስለ ዝነበሩ ነቲ ዝነበሮም ፀገማት እቲ ዘሎ ሕጂ ቴክኖሎጂ ምዕባለን ኣምፅኦሞ እዚ ሕጂ ዘሎ ወለዶ ግን ድኹም ዝኾነ ወለዶ ክገብር እየ ዝብል ብዙሕ ፃዕራም ዘይኮነ ክደክም ዘይደሊ ክረስዕ ዘይደሊ ወለዶ እዮም ዝብልዎ ኣብ ኤርትራ ዘሎ ወለዶ ድማ ነቲ ሓያል መድረኽ ዝቕይር ዘሎ ወለዶ ኢና ንሰምዕ ዘለና ኣብዚኣ ነይራ ሓንቲ ረባት ከስምዕዋ أنا I think صراحة لينا لا كم سألكم أنا جنرال سبحات يا مثلني أبجله كزارب ولا سمعني رسمه عسك بزيا. ياسي كبأسك كله أي تريوني خا كبا أيسو أبايتا مصودق كاي خاطري أيلو درج خنتايلو نشعب ياسيلو أب مسرة أب تحتي أب مريض كوي ديكونكم تريوه كم فلحوا أب بولفونكم مسدية بيكم شعب ياسي أجنتاينا نرزلنا إذا هاجر زيا أبزوان زي ماشينرتات كتوتو جلك تجبر جلك تمس نريالنا أبزع جزء سلامتايكم وخير ندهريلنا ننوح وان تعصي وامزنا بري ناي جدان ناي عزوان نشتي تنفصل زر قبولو جل نبرتهم وانت تعتعجيتو زنبري نخوتو وصل استفقد اللوميو إذا هاجر زيا بعاقمة بزح عدنا غزخنا بروجكت سنا جبرتيات خيدلا بزح صبغ صراحة يسرح له يبت هاجرتي أب هاجرنا يرترا مالتيو نزنا جرات زدما كاسيلكا كل سب نابو قصو كدامس كخلالو نابو قصو كسمع كخلالو نعو كجاوح كخلالو معناته كنقبر لهم تزيكالنا كنقر لهم كنكلالنا كنقبر عقمنا دروت كخون خليل نتيز تجبره نتيز سرح زلو نافذ بين مبصح
نتمنى ولدو أبعد ولا حنت كم زي اللي استنقروا تطوز بلد حجر ولا حنت تصفى بالله حجر كل نجاراتها زبكعت حجر يلوم زومن وزلو جيجا مخانو زحبريتا زكنا منو خنكلالنا أبيرترا بزع نجار يكبر كم زلو بزع مكسقاسات كم زلو الحجر دما حتى يناوز خون جدا بفتهم كتنكسقاس كم زي تغل جيرو عطيوا كم زنبرن عبزوان زدما كل مدى ياولو تقدر تقوايز الحجرنا نرزلنا كم تدري يتنا هنا كابز نجار زين خجونا دبوا كوينات ورا كوينات قال ملك قبروا لا يفتنوا له كاب قدبونا هي الفتنة تاتي تمسزلو إذا حبيبي زاد ليه كنا جن إيرترا نخلو أنت تات بدلونات بزلو وجن أتوكروناتا نخلو دلونات بزلو وجن أتوكروناتا نام معبالة ناب لمعات ناب قس أخذ قوي تفتن زل هاجرنا نرزلنا نخلو دما تفترة ونتا كيت فات نبي حكي تبغ زخونة تفترة زلو هاجر عب تفترات رئيسي حيلا أبو أتوكيرا كت كي تدخل هاجر تتصبغ نجار دما اتزل الناس أجاتات نبعلو تسفاك بالناس غليو إذا عجت ريوز لهم بليت لا زبل قليليو اتمسرات مزجبركا إذا ريوز لنا نشتي نجار مزجبركا كبت حز غليو ديجاتات كتسرح ولا جنزب انت لكون عمتاتي زحتت هذا ناي ديجا بروجكت عمتاتي دوسد سلازي ولا باجت تلكا أو وش تصوم انت قبري كونن كله تتغير زلو تتريف زلو بروجكت ناي معبول إريجيشن ديو معبول بمباتات مزرقة ديو ديجا انت لكا زقال لي زخون لكا لذي اتزعبي مسرتاو تتغرس ولا ون تسرجاتات زبالون مسرتاو تتغرسون حنيصو مالويا بيزك انفراستراكشر اب كل غيرو مالو مصبباقن محداسن هايست ليفل كواليتي موسخو ترايزليو ريفزلو منالبات نهنصانا يا بايتنيو زغا يس تمنغسي شلل كبلي كلنيغن نتنزر كابو حبتي ابي يطفن كم زنبرينا نرزلنا هابتن مسرتاويا محاورنا يتقطبا كونا زغلان زبلن نابا ترايم كطفون زخدو نيرب لذي وتشيت ناتو دما إذا حجز لنا يا درجات ناي ديجاتات ديو ناي معبالات ديو نريو زلناي كندي ديجاتات كان الفيديو كم سألكم أبديجا ناي كركبت زكبر زنبرة تاريخ أبتديجا عنم هناس زجبرو زنبرو 18 ساعات 24 ساعات بزي مقراص وحجمة شنو تديجا خيب بلا شو ناي بحكي incredible story أنا كم كسر مكان القدس لازبلني كم سألكم كفتني لو مثل ده دلخوات فيديو نبر أبيرترا معرتي أب جنبارات ناي كوينات ناي سورة كمون أبزي ورارات ناي ويانه ويقول ناي كار ورارات ناي تقراون بزع جيجنا تفسي من بلو كابون العلي ويون كابو بزي سنف جيجنا الدماء أبزي هنسات ناي هجر كم زفتم كن فلت كن كلالنا كن حسب كن كلالنا and I really hope إيرترا بلتيجا معبيلا نبزل على درجة بس حكن ريا ناتي زي channel زدما سباقنا إيرترا معبالنا إيرترا عبيتنا إيرترا كقول لي هيز دلي صحاتكم كمان كم زخونكم سلازي فلت شير مقبار لايك مقبار سبورت مقبار نزي channel مدقاف أكال نايتي بوزيتيف قعزو ويون أول تاو قعزو نخوض زل الناس لو نخون دس بلني نايلومي أرستي أبزو خودي لايك مقبار سبورت مقبار نباهم ناقرفكو مزاد عمتي أدرفو قد فكو